በህልውና፣ በህልውና፣ በመገኘት፣ በመገኘት እዩ ኩሉ ጽቡቕ ዝኸውን። የማይሆንልኝ ነገር የለም፣ የማይሆንልኝ ነገር የለም። ሁሉን አውቃለሁ፣ ሁሉን አውቃለሁ። ሃሌሉያ። ንስኻ ምስ መጽኻ ኩሉ እዩ ቀሊል። ሁሉን አውቃለሁ፣ ሁሉን አውቃለሁ። ሃሌሉያ። በመገኘት ምስኪኑ ካፈር ከታች ተነስቶ በመገኘት የሳቁ ያለቀሱ። የምፈልገው ህልውና፣ ነፍሴ ትሻ መገኘት። የምፈልገው ህልውና፣ ነፍሴ ትሻ መገኘት። ከዚያማ ሁሉ ነው ቀላል፣ ከዚያማ ሁሉ ነው ቀላል፣ ከዚያማ ሁሉ ነው ቀላል፣ ከዚያማ ሁሉ ነው ቀላል፣ ከዚያማ ሁሉ ነው መንፈስ ቅዱስ፣ ከዚያማ ሁሉ ነው ቀላል፣ ከዚያማ ሁሉ ነው ቀላል፣ ከዚያማ። ህላውነትካ ንዕድም ኣለና። ሃሌሉያ፣ ንዕድም ኣለና። ሃሌሉያ። በመገኘት ምስኪኑ ካፈር ከታይ ተነሳ። በመገኘት እየሳቁ ነው ብዙ ያለቀሱ። የምፈልገው ሕጂ እውን ህልውናህ፣ መገኘት። ከዚያማ ሁሉ ነው ቀላል ኢየሱስ፣ ከዚያማ ሁሉ ነው ቀላል፣ ከዚያማ ሁሉ ነው ቀላል፣ ከዚያማ ሁሉ ነው ቀላል። ኢየሱስ ተመስገን። ባርከካ ኣለና መንፈስ ቅዱስ። ሃሌሉያ። ተባረክ፣ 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 ተባረክ። ሃሌሉያ። ኣነ ልዕል ምስ በልኩ ንብዘሎ ናባይ ክስሕቦ እየ ዝበልካ ሎሚ ንስኻ ልዕል ክትብል፣ ንስኻ ክትርህ እግዚኣብሔር፣ ንስኻ ክትመልኽ እግዚኣብሔር፣ ንስኻ ክትቆጻጸር እግዚኣብሔር፣ ንስኻ ከም ዝጨንቀካ ኢድ ሰብ ኣይተገልግለካን እያ። ሃሌሉያ። ብኢየሱስ ክርስቶስ ስም እግዚኣብሔር ናትካ ደበና፣ ናትካ ክብሪ፣ ናትካ ህላውነት፣ ናትካ ዘማዕርግ፣ ናትካ ዘጸብቕ፣ ናትካ ሞጎስ ዝህብ እግዚኣብሔር ወይ ክመጽእ ብሽም ኢየሱስ ክርስቶስ ይጽሊ። ሃሌሉያ፣ ሃሌሉያ። ኢየሱስ ተመስገን። ጎይታ ኢየሱስ ተመስገን። ሃሌሉያ። ልዕል ልዕል በል መንፈስ ቅዱስ። ኦ ኢየሱስ። ሃሌሉያ። መንፈስ ቅዱስ ነመስግነካ ኣለና። ነመስግነካ ኣሎና። ጎይታ ክቡር ንጉስና ተመስገን። ሃሌሉያ። ሕጂ እውን ተመስገን። ሕጂ እውን ኣብ ዙፋንካ ኣለኻ። ሕጂ እውን እግዚኣብሔር ብግርማኻ ኣለኻ። ሕጂ እውን እግዚኣብሔር ወይ ትፍውስ ኣለኻ። ሕጂ እውን ትበጽሕ ኣለኻ። እቲ ብሃዋርያት ዝነበረ መንፈስ ሕጂ እውን ኣሎ፣ ኣይደኸመን፣ ኣያረገን ኣሎ። ሃሌሉያ። ኣይሞተን ኣሎ። ሃሌሉያ። ኢየሱስ ተመስገን። ጎይታ ተመስገን። ልዕል በል። ሃሌሉያ። እግዚኣብሔር ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ንዓኻ ይኹን መንፈስ ቅዱስ። የሱስ ጎይታ እዩ። ክብሪ ንኣምላኽ ይኹን። ሃሌሉያ። ቃል ኣምላኽ እንታይ ዝብል? ሓጎስ እግዚኣብሔር ሓይልኹም እዩ እሞ ኣይትጉሃዩ። ሃሌሉያ። ሓጎስ እግዚኣብሔር እንታይ እዩ? ሓይልና እዩ። ሃሌሉያ። ኣብ ካልእ ጥቕሲ ኸኣ እንታይ ኢሉ ኣሎ? ከምቲ ብግዜ ቀውዒ ምርኮ ክማርኹ ከለዉ ዝሕጎስዎ፣ ቅድሜኻ ይሕጎስ ኢሉ። ሃሌሉያ። ስለዚ ኣብ ቅድሚ ኣምላኽ ክንሕጎስ ኢና፣ ደስ ክብለና እዩ። እግዚኣብሔር ከኣ ክነምልኾ ኢና። ሃሌሉያ። ሃሌሉያ። ኣምላኽ መንፈስ እዩ፣ እቶም ዝሰግዱሉ ኸኣ ብመንፈስን ብሓቅን ክሰግዱሉ ይግባእ ኢሉ። ሃሌሉያ። ስለዚ ደስ ኢሉና ብጎይታ ክንግረም ኢና፣ ክንድነቕ ኢና። ሃሌሉያ። ኣብ ጎይታ ተወኪልና ኩሉ ግዜ ክንግረም ኢና። ሃሌሉያ። ኣምላኽና ድንቂ እዩ። ሃሌሉያ። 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 ሃሌሉያ፣ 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 ሃሌሉያ። ኣገሪምካኒ ኢኻ ብኹሉ ስራሕካ፣ ገና እውን ክግረም እየ ኣባኻ ተወኪለ። ገና እውን ክድነቕ እየ ኣባኻ ተወኪለ። ኣገሪምካኒ ኢኻ ብኹሉ ስራሕካ፣ ገና እውን ክድነቕ እየ ኣባኻ ተወኪለ። ገና እውን ክግረም እየ፣ ገና እውን ክግረም እየ ኣባኻ ተወኪለ። ክውከለካ እየ፣ ክውከለካ፣ ክውከለካ እየ፣ ክውከለካ፣ ክውከለካ እየ፣ ክውከለካ፣ ክውከለካ፣ ክውከለካ። መደነቒ ኢኻ፣ መደነቒ ኢኻ፣ መደነቒ ኢኻ፣ መገረሚ ኢኻ፣ መገረሚ ኢኻ። ሃሌሉያ። ከም ዝበልካኒ ጌርካ ሪኤካ፣ ገሪሙኒ ኣሎ ጎደናታትካ። ትማል ዘይሕሰብ ሎሚ ግሁድ እዩ ዘልካኒ ኮይኑ፣ ጽባሕ ዝሪኦ ብዙሕ ዝተዓቑረ ኣሎ። ዋላ ሕጂ ኣይርኣዮ፣ ከይድታትካ ገርመኒ ኣሎ። ኣሰራርሓኻስ ኣርሚሙኒ ኣሎ። መስዋእቲ ምስጋና እንካ ኣምልኾ። ኣደኒቕካኒ ኢኻ ብኹሉ ስራሕካ፣ ገና እውን ክድነቕ እየ ኣባኻ ተወኪለ። ገና እውን ክግረም እየ ኣባኻ ተወኪለ። ሃሌሉያ። ኢየሱስ ጎይታ እዩ። እግዚኣብሔር ስሙ ይባረኽ። ኣምላኽና መገረምን መደነቕን እዩ። ሃሌሉያ። ኣብኡ ተወኪልና ክንግረም ክንድነቕ ኢና። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ተገርም ኣምላኽ። ኦሆ! ስምካ ይባረኽ ኢየሱስ። ሃሌሉያ። ሃሌሉያ። ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትቕረብ ኣምላኽ፣ መመሊስካ ትቕረብ ኣምላኽ፣ መመሊስካ ትጥበቕ ኣምላኽ፣ መመሊስካ ትጥበቕ ኣምላኽ። ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትቕረብ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትቕረብ ኣምላኽ፣ መመሊስካ ትቕረብ ኣምላኽ። ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን። ነፍሰይ ከይትደክምሲ ትጥምቶ ኣለዋ ትጥምቶ ነቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ ትጥምቶ ነቲ ተሰቕለ። ነፍሰይ ከይትደክምሲ ትጥምቶ ኣለዋ ትጥምቶ ነቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ ትጥምቶ ነቲ ተሰቕለ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ኩሉ ክለዋወጥ ንስኻ ዘይትለዋወጥ። ኩሉ ክቀያየር ብሓንሳብ እስቲ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ሃሌሉያ። እሰይ የሱስ። ኣይተለወጥካን ጎይታ። ሃሌሉያ። ተስፋኹም መን እዩ? ኣብ ጎይታ ተስፉ ዝገበረ ሰብ ብፁዕ እዩ። ሃሌሉያ። ሃሌሉያ። ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን። ነፍሰይ ከይትደክምሲ ትጥምቶ ኣለዋ ትጥምቶ ነቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ ትጥምቶ ነቲ ተሰቕለ። ነፍሰይ ከይትደክምሲ ትጥምቶ ኣለዋ ትጥምቶ ነቲ ተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ ትጥምቶ ነቲ ተሰቕለ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ሃሌሉያ። ሰይ ኣይተለወጥካን የሱስ። ሃሌሉያ። ቅርብ ቅርብ እንተበልኩኻ፣ ቅርብ ቅርብ እንተበልኩኻ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትጥበቕ ኣምላኽ፣ መመሊስካ ትጥበቕ ኣምላኽ፣ መመሊስካ ትፍቶ ኣምላኽ፣ መመሊስካ ትፍቶ ኣምላኽ። ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን፣ ተስፋ ዘይብለይ ኣይኮንኩን። ነፍሰይ ከይትደክምሲ ትጥምቶ ኣለዋ፣ ትጥምቶ ነቲ ዝተሰቕለ። ነፍሰይ ከይትደክምሲ ትጥምቶ ኣለዋ፣ ትጥምቶ ነቲ ዝተሰቕለ። ነፍሰይ ከይትሕለልሲ ትጥምቶ ኣለዋ፣ ትጥምቶ ነቲ ዝተሰቕለ። ነፍሰይ ከይትደክምሲ ትጥምቶ ኣለዋ፣ ትጥምቶ ነቲ ዝተሰቕለ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክለዋወጥ ንስኻ ዘይትለዋወጥ ጎይታ የሱስ። ኩሉ ክቀያየር ንስኻ ዘይትቀያየር ጎይታ የሱስ። ኩሉ ክቀያየርሲ ንስኻ ዘይትቀያየር ጎይታ የሱስ። ሃሌሉያ! ዕልልታ ጭብጨባ እስቲ ንየሱስ። ሃሌሉያ! ሃሌሉያ፣ ሃሌሉያ፣ ሃሌሉያ! የሱስ ጎይታ እዩ። ሃሌሉያ፣ ሃሌሉያ፣ ሃሌሉያ! ጌታ ይባረክ። ክብሪ ንኣምላኽ። የሱስ ጎይታ እዩ። ኣሜን። ቃል ኣምላኽ እንታይ ኢልኩም? መታን ነፍሳትኩም ከይደኽማን ከይሕለላንሲ እቲ ጀማርን ደምዳምን እምነትኩም የሱስ ጠምቱ። ሃሌሉያ። እስቲ ምጥማተይ ይበሉ እስኪ። ናብ የሱስ ይበሉ። ሎሚ ብዙሕ ሰብ ኣብ ቤት ኣምላኽ ዝደክም፣ ካብ ቤት ኣምላኽ ዝርሕቕ ዘሎ ምጥማቱ ናብ የሱስ ስለ ዘይገበረ እዩ። ናብ ፓስተር ይጥምት፣ ናብ ነቢ ይጥምት፣ ናብ ሽማግለ ይጥምት፣ ናብ ዘማሪ ይጥምት፣ ሽዑ ነፍሱ ትደክም ማለት እዩ። ንሕና ግን ነፍስና ከይትደክምን ከይትሕለላን ናብቲ ስቑል የሱስ ክርስቶስ ኢና ንጥምት። ሃሌሉያ። ናብኡ ጠሚቱ ዝደክም የለን። የሱስ ጎይታ እዩ። ኣብ ምጥማቱ ጥራይ ሓይሊ ኣሎ። ሃሌሉያ። ኣብ ምጥማቱ ጥራይ ክብሪ ኣሎ። ሃሌሉያ። የሱስ ጎይታ እዩ። ክብሪ ንእግዚኣብሔር ይኹን። ኣቦና ህያው እዩ። ኣሜን። ሕጂ ድማ ኣምላኽና መዘና ኣልቦ ኢኻ ኢልና ክንዝምረሉ ኢና። ሃሌሉያ። ኩሉ ይለዋወጥ እዩ፣ ኣምላኽና ኣይልወጥን። ኩነታት ትርእይዎ ኣለኹም፣ ፋስት ይልወጥ ኣሎ። ኣብ ውሽጢ ሓንቲ መዓልቲ ሃገር ተሓሚሳ ተምስ ትኽእል እያ፣ ግን ኣምላኽ ኣብ ዙፋኑ እዩ። ሃሌሉያ። ንሱ ኣይልወጥን እዩ። እቲ ዘሐጉስ ነገር ከኣ ንሕና ኣይኮናን ሒዝናዮ ዘለና፣ ንሱ እዩ ሒዝና ዘሎ። ሃሌሉያ። ንሕና ተንሕዞ ምረብረብና ነይርና፣ ንሱ ግን ምስ ሓዘ ኣይርብርብን እዩ። ሃሌሉያ። ስለዚ መዘና ኣልቦ ኢኻ እናበልና ክንዝምረሉ ኢና። ሃሌሉያ። ክብሪ ንእግዚኣብሔር ይኹን። የሱስ ጎይታ እዩ። ሃሌሉያ። የሱስ ጎይታ እዩ። ደስ ኢልና ክንሽብሽበሉ ኢና ንየሱስ ሕጂ። ሃሌሉያ። ሃሌሉያ። መዘና ኣልቦ ኢኻ፣ መዘና ኣልቦ ኢኻ፣ መዘና ኣልቦ፣ መዘና ኣልቦ ኢኻ፣ መዘና ኣልቦ ኢኻ፣ መዘና ኣልቦ። ኣምላኸይ መዘና ኣልቦ፣ ንጉሰይ መዘና ኣልቦ፣ የሱሰይ መዘና ኣልቦ፣ ፍትወይ መዘና ኣልቦ፣ ኣምላኸይ መዘና ኣልቦ፣ ንጉሰይ መዘና ኣልቦ፣ ፍትወይ መዘና ኣልቦ፣ የሱሰይ መዘና፣ ኣምላኸይ መዘና ኣልቦ፣ የሱሰይ መዘና ኣልቦ፣ ፍትወይ መዘና ኣልቦ፣ ንጉሰይ መዘና ኣልቦ ኢኻ፣ መዘና ኣልቦ ኢኻ፣ መዘና ኣልቦ፣ መዘና ኣልቦ ኢኻ፣ መዘና ኣልቦ ኢኻ፣ መዘና ኣልቦ። ኣምላኸይ መዘና ኣልቦ፣ ንጉሰይ መዘና ኣልቦ፣ ፍትወይ መዘና ኣልቦ፣ ንጉሰይ መዘና ኣልቦ፣ ኣምላኸይ መዘና ኣልቦ፣ የሱሰይ መዘና ኣልቦ፣ ፍትወይ መዘና ኣልቦ፣ ንጉሰይ መዘና ኣልቦ። ሃሌሉያ። ኣሰይ። ኦሆ፣ ኦሆ፣ ኦሆ። ጎይታዬ ንስኻ ካብ ጥንቲ ንምድሪ ሰረትካያ፣ ሰማያት ድማ ግብሪ ኣእዳውካ እዮም። ንሳቶም ክጠፍኡ ክበልዩ ከም ዓለባ ክትጠቕልሎም ኢኻ። ንስኻ ግን ዓመታትካ ዘይውዳእ ዘለዓለማዊ ኢኻ፣ ዘለዓለማዊ ኢኻ፣ ዘለዓለማዊ ኢኻ፣ ዘለዓለማዊ ኢኻ፣ ዘለዓለማዊ ኢኻ፣ ዘለዓለማዊ ኢኻ፣ ዘለዓለማዊ ኢኻ። ጎይታዬ ንስኻ ካብ ጥንቲ ንምድሪ ሰረትካያ፣ ሰማያት ድማ ግብሪ ኣእዳውካ እዮም። ንሳቶም ክጠፍኡ ክበልዩ ከም ዓለባ ክትጠቕልሎም ኢኻ። ንስኻ ግን ዓመታትካ ዘይውዳእ ዘለዓለማዊ ኢኻ፣ ዘለዓለማዊ ኢኻ፣ ዘለዓለማዊ ኢኻ፣ ዘለዓለማዊ ኢኻ፣ ዘለዓለማዊ ኢኻ፣ ዘለዓለማዊ ኢኻ፣ ዘለዓለማዊ ኢኻ። ኣምላኸይ መዘና ኣልቦ፣ ንጉሰይ መዘና ኣልቦ፣ ፍትወይ መዘና ኣልቦ፣ ንጉሰይ መዘና ኣልቦ፣ ብስልጣን መዘና ኣልቦ፣ ብኽብሪ መዘና ኣልቦ፣ ብሓይሊ መዘና ኣልቦ፣ ብኽብሪ መዘና ኣልቦ። ኣምላኽና መዘና ኣልቦ፣ ንጉስና መዘና ኣልቦ፣ ፍትውና መዘና ኣልቦ፣ ንጉስና መዘና ኣልቦ። ሃሌሉያ። ሰይ። ሃሌሉያ። መዘና የብልካን ኢየሱስ። ናይ መስቀል ፍቕሩ ምስ ዳህሰሰኒ፣ ደም ናይ ኢየሱሰይ ሓራ ኣውፂኡኒ። ናይ መስቀል ፍቕሩ ምስ ዳህሰሰኒ፣ ደም ናይ ኢየሱሰይ ሽብሸባ ቤሎ ታዲያ። ናይ መስቀል ፍቕሩ ምስ ዳህሰሰኒ፣ ደም ናይ ኢየሱሰይ ሓራ ይሸብሸብ። ናይ መስቀል ፍቕሩ ምስ ዳህሰሰኒ፣ ደም ናይ ኢየሱሰይ ሓራ ኣውፂኡኒ። ሃሌሉያ። ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ነፃ ወፂ፣ ነፃ ወፂ ኣለኹ፣ ነፃ ወፂ ኣለኹ፣ ነፃ ወፂ ኣለኹ፣ ነፃ ወፂ፣ ተፈቲሐ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ። ኣዊጀ፣ ኣዊጀ፣ ሓርነተይ በቃ ኣብቂዑ ኣሎ ጎስቁልናይ። ኣዊጀ፣ ሓርነተይ በቃ ኣብቂዑ ኣሎ ኣውጅ ምሳይ፣ ኣውጅ ምሳይ፣ ሓርነትካ በቃ እንዶ የብቅዕ ጉስቁልናኻ። ኣውጅ ምሳይ፣ ሓርነትካ በቃ እንዶ የብቅዕ። ስለዚ ተፈትሐ ሰብ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ፣ ነፃ ወፂ፣ ነፃ ወፂ ኣለኹ፣ ነፃ ወፂ ኣለኹ፣ ነፃ ወፂ ኣለኹ፣ ነፃ ወፂ ኣለኹ። ተፈዊሰ፣ ተፈዊሰ ኣለኹ፣ ተፈዊሰ ኣለኹ፣ ተፈዊሰ ኣለኹ፣ ተቐዲሰ፣ ተቐዲሰ ብኢየሱስ ተቐዲሰ ኣለኹ፣ እሰይ፣ ተቐዲሰ ኣለኹ፣ ኣዊጀ፣ ኣዊጀ፣ ሓርነተይ በቃ ኣብቂዑ ኣሎ ጎስቁልና። ኣዊጀ፣ ኣዊጀ፣ ሓርነተይ በቃ ኣብቂዑ ኣሎ ጎስቁልናይ። ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ ኣለኹ። ኢየሱስ ጎይታ እዩ። ሃሌሉያ። ተሓዘለይ። ኢየሱስ ጎይታ እዩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ተረዲእኩም ክዝምሮ ሰብ ሚኒሶታ፣ እግዚኣብሔር ይመስገን። ቃል ኣምላኽ ኣብ ገላትያ ምዕራፍ 5 እንታይ ኢሉ? ሓራ መታን ክንከውን ክርስቶስ ሓርነት ኣውፂኡና እዩ። ስለዚ ደጊም ጽንዑ፣ በርዑት ባርነት ኣይትቆረኑ ኢሉ። ሓርነት ዘይተረድኦ ኣብ ቁልዕነት እዩ ዘሎ። ምኽንያቱ ወራሲሲ ብዘበን ቁልዕነቱ ከሎ ጎይታ ኩሉ ክነሱ ከም ባርያ እዩ ዝነብር ኢሉ ኣሎ። ምልኣት ዘመን ምስ መጸ ግና፣ ሃሌሉያ፣ ኢየሱስ ጎይታ እዩ። ሓርነትኩም ከተስተማቕርዎ ኣለኩም። ኣብ ዓለም ዝጠዓመ ነገር እንታይ ይመስለኩም? ሓርነት እዩ። ሃሌሉያ። ዛትስ ዋይ ኢየሱስ ክርስቶስ ሓራ ኢኹም ዝበለና። ሃሌሉያ። ኢየሱስ ጎይታ እዩ። ስለዚ ሰብ ኢዱ መጺኡ ክሳብ ዝጽዕነልካ ኣይትጸበ። ተፈዊሰ ኣለኹ፣ ተቐዲሰ ኣለኹ፣ ሓራ ኮይነ ኣለኹ። ሃሌሉያ። እዚ ኣብ ልዕሊ ጸላኢኹም ብትብዓት ትዝምርዎ መዝሙር እዩ። ኣሜን። ደስ ኢልኩም ዘምርዎ። ሕጂ ክብሪ ንእግዚኣብሔር ይኹን። ተፈቲሕኩም፣ ክብሪ ንእግዚኣብሔር ይኹን። ኢየሱስ ጎይታ እዩ። ሃሌሉያ። ደስ ኢልና ንሸብሽበሉ ንየሱስ ሕጂ። ሃሌሉያ። ኣበይ ኣሎ ሽብሸባኹም? ኣበይ ኣሎ ሕጂ? ሃሌሉያ። እሰይ ንንጉስ እዚ። ሃሌሉያ። ናይ መስቀል ፍቕሩ ምስ ዳህሰሰኒ፣ ደም ናይ ኢየሱሰይ ሓራ ኣውፂኡኒ። ሃሌሉያ። ናይ መስቀል ፍቕሩ ምስ ዳህሰሰኒ፣ ደም ናይ ኢየሱሰይ ሓራ ኣውፂኡኒ። ናይ መስቀል ፍቕሩ ምስ ዳህሰሰኒ፣ ደም ናይ ኢየሱሰይ ሓራ ኣውፂኡኒ። ሃሌሉያ። ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ፣ ሓራ ኮይነ ኣለኹ። ነፃ ወፂ፣ ነፃ ወፂ ኣለኹ፣ ነፃ ወፂ ኣለኹ፣ ነፃ ወፂ ኣለኹ፣ ነፃ ወፂ። ተፈቲሐ፣ ተፈቲሐ ኣለኹ፣ ከም ብተይ ተፈቲሐ ኣለኹ፣ ተፈቲሐ ኣለኹ፣ ተፈቲሐ፣ ተቐዲሰ፣ ተቐዲሰ ኣለኹ፣ ተቐዲሰ ኣለኹ፣ ተቐዲሰ ኣለኹ፣ ተፈቲሐ፣ ዓጫጭምተኹም እስኪ። ተፈቲሐ፣ ተፈዊሰ ኣለኹ፣ ኣዊጀ፣ ኣዊጀ፣ ሓርነተይ በቃ ኣብቂዑ ኣሎ ጉስቁልና። ኣዊጀ፣ ኣዊጀ፣ ሓርነተይ በቃ ኣብቂዑ ኣሎ ጉስቁልና። ኣውጅ ምሳይ፣ ኣውጅ ምሳይ፣ ሓርነትካ በቃ እንዶ የብቅዕ ጉስቁልናኻ። ኣውጅ ምሳይ፣ ሓርነትካ በቃ እንዶ የብቅዕ ጉስቁልናኻ። ዝኸበኒ ጣዖት ኩሉ ሰንሰለቱ ተበጢሱ፣ ከምልኺ በቃ ሰይጣን ኣይናትካን። ሲኦል ዘኽታም ኮይና ትትረፍ፣ ክነግር ወንጌል ዜማ ገይረ። ስቓይ ናብራ ዝመረረካ ተቐበል የሱስ ኣምልጥ ህይወትካ። ኣውጅ ምሳይ ሓርነትካ በቃ እንዶ የብቅዕ ጉስቁልናኻ። ኣውጅ ምሳይ ሓርነትካ በቃ እንዶ የብቅዕ ጉስቁልና። ኣነስ ኣዊጀ፣ ኣዊጀየ ሓርነተይ በቃ ኣብቂዑ ኣሎ ጉስቁል። ሃሌሉያ። ኣውጅ ምሳይ ሓርነትካ በቃ እንዶ የብቅዕ ጉስቁልናኻ። ሃሌሉያ። እልልታ ጭብጨባ። ሰይ። ሃሌሉያ። ሰይ ኢየሱስ። ሃሌሉያ። ኣብ ማእከል ህያዋን ኢየሱስ ከማኻ የለን። ኣብ ማእከል ቅዱሳን ኢየሱስ። ትሕት ትሕት ሽብሸባ። ኣብ ማእከል ቅዱሳን ኢየሱስ ከማኻ የለን። ኣብ ማእከል ህያዋን፣ ኣብ ማእከል ህያዋን ኢየሱስ ከማኻ የለን። ኢየሱስ ከማኻ የለን። ኢየሱስ ከማኻ የለን። የብልካን፣ የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ። ነገሥታት ተሸይም፣ ነገሥታት መነዚ፣ መነዚ ጌርካዩስ ዝቐሰል ንሱ ኢሎም ከይረኸቡኻ ሞት ኣርኪባቶ ኣሰር ኣሰርካ ኣእምሮይ በጽሖን ንዘለኣለም ምስጢር ጥበብ ጠቢባን ምስትውዓል ፈላጣት ኢድካያ ትመዝኖ ዘመናት ወርሓት ክቀያየሩ ኣብዞ ኢየሱስ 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 ይጸዋዕ ይጸዋዕ ኢየሱስ ኢየሱስ ሽሙ ይምላኣዮ ኢየሱስ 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 ኣጋንንቲ ይንቅጥቀጡልካ የለን ከማኻ ሰይጣን ባዕሉ ይንቅጥቀጠልካ የለን ፍጥረት ኩሉ ፍጥረት ኩሉ ይንቅጥቀጠልካ መን ኢኻ ንስኻ ኢየሱስ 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 ሃሌሉያ ኢየሱስ ኢየሱስ ኧረ ኢየሱስ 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 በልዎ እስኪ ኣጋንንቲ ይንቅጥቀጡልካ የለን ከማኻ ሰይጣን ባዕሉ ይንቅጥቀጠልካ የለን ፍጥረት ኩሉ ፍጥረት ኩሉ ይንቅጥቀጠልካ በልዎ በልዎ ኣጋንንቲ ኣጋንንቲ ይንቅጥቀጡልካ የለን ከማኻ ሰይጣን ባዕሉ ሰይጣን ባዕሉ ይንቀጥቀጥ እሰይ ፍጥረት ኩሉ ፍጥረት ኩሉ ይንቀጥቀጠልካ መን እዩ ንሱ መን እዩ መን እዩ ኢየሱስ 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 ይሸብሸብ ኢየሱስ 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 ሎሚ እውን ስሙ ሓይሊ ኣለዎ ክጽውዖ እየ ክደጋግሞ ኢየሱስ ሎሚ እውን ስሙ ሓይሊ ኣለዎ ክጽውዖ እየ ክደጋግሞ ኢየሱስ ሎሚ እውን ስሙ ፈውሲ ኣለዎ ክጽውዖ እየ ክደጋግሞ ኢየሱስ ሎሚ እውን ስሙ ፈውሲ ኣለዎ ክጽውዖ እየ ክደጋግሞ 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 ስሙ ክጽውዖ እየ ስሙ ክደጋግሞ ስሙ ክጽውዖ እየ ስሙ ክደጋግሞ ስሙ ክጽውዖ እየ ስሙ ክደጋግሞ ስሙ ክጽውዖ እየ እልልታ ጭብጨባ በሎ ሃሌሉያ ሰይ ኣሰይ ኢየሱስ ሃሌሉያ ሞይቱ እናተባህለ ደበኽ እናበለ ከም ልማዱ የንብረንሎም ኣብ በረኽቱ ከም ልማዱ የንብረንሎም ኣብ በረኽቱ በቃ ኣብ ዝተባህለ ደበኽ እናበለ ከም ልማዱ የንብረንሎም ኣብ በረኽቱ ከም ልማዱ የንብረንሎም ኣብ በረኽቱ ዓወት ዘልመደኒ ሎሚ እውን ምሳዩ ኢየሱስ ምሳይ ኣንበሳ ምሳይ ዓወት ዘልመደኒ ሎሚ እውን ምሳዩ ኢየሱስ ምሳይ ኣንበሳ ምሳይ ዓወት ዘልመደካ ሎሚ እውን ምሳኻዮ ኢየሱስ ምሳይ ኣንበሳ ምሳይ ዓወት ዘልመደኒ ሎሚ እውን ምሳዩ ኢየሱስ ምሳይ ኣንበሳ ስለዚ እልልታ ጭብጨባ ሰውእሉ ንኢየሱስ ሃሌሉያ እሰይ ኢየሱስ ሃሌሉያ ኢየሱስ ጎይታ እዩ ክብሪ ንእግዚኣብሔር ይኹን ሃሌሉያ ኣብ ጎንኹም ዘለዎ ኢየሱስ ምሳኻ ይበልዎ እስኪ። ሃሌሉያ። የሱስ ጎይታ እዩ። የሱስ ምስኡ ዝኾነ ሰብ ትምክሕቲ እዩ ክነብር ዘለዎ። ስለምንታይ መስለኩም? ዝምካሕ ቃል ኣምላኽ ከምኡ ኢሉ፣ ጽሑፍ ኢሉ እዩ እሞ ኢሉ። ዝምካሕ ብእግዚኣብሔር ይመካሕ ኢሉ። ሃሌሉያ። እስኪ ጽሑፍ ኢሉ ይበሉ እስኪ። ጽሑፍ ከዓ ክወድቕ ኣይክእልን። ኣሜን። ኣነ ጽሑፍ እየ ዝኣምን። ብሓቂ እየ ዝብለኩም፣ ካብ ነቢ ይላል ገለ መለ ዝብል ጽሑፍ እየ ዝኣምን ኣነ። ሃሌሉያ። ክብሪ ንእግዚኣብሔር ይኹን። የሱስ ጎይታ እዩ። ምኽንያቱ መጽሓፍትን ሓይሊ ኣምላኽን እዮም ዘድልዩና ሎሚ። ክብሪ ንኣምላኽ ይኹን። ምኽንያቱ ብዙሕ ግዜ ይላል ይላል ኢሎም፣ እቲ ይላል ዝተባህለ ከይኮነ ተሪፉ እዩ። ካብ ቃል ኣምላኽ ግን ሓንቲ የውጣ ትኹን ኣይትተርፍን እያ። ሃሌሉያ። እቲ ዝተነግረ ቃል ክፍጸም እዩ። ሃሌሉያ። That's why ኣዝዩ ዝጸንዐ ቃል ትንቢት ኣብ ውሽጥና ዘሎ። የሱስ ጎይታ እዩ። ቃል ኣምላኽ እንታይ ኢሉ? ጽሑፍሲ ብኡ ዝኣምን ዘበለ ኣይሓፍርን ኢሉ እዩ እሞ ኢሉ በቃ። ሃሌሉያ። ጽሑፍ ኢሉ እዩ። ክብሪ ንኣምላኽ ይኹን። ስለዚ ኣብ ጎንኹም ዘሎ ጽሑፍ ሓዝ በልዎ እስኪ። የሱስ ጎይታ እዩ። ብጽሑፍ ኢኻ ትረትዖ ነዚ ዘመን። ኣሜን። ጽሑፍ ኢሉ እዩ መሊሱ የሱስ ዋላ። ሃሌሉያ። ናይ መጨረሻ እስከ ኣእዳውና ናብ ሰማይ ደስ ኢሉና። ሃሌሉያ። ሃሌሉያ። ርኢኻዮ ዘይምኖ ክብሪ ዘለዎ የሱስ ክንዝምረሉ ኢና። ሃሌሉያ። እሰይ። እሰይ። ርኢኻዮ ዘይምኖ ክብሪ፣ ዘይምኖ ክብሪ፣ ኣቤት ኣቤት ክብሪ፣ ኣቤት ኣቤት ክብሪ፣ ርኢኻዮ ዘይምኖ ግርማ፣ ዘይምኖ ግርማ፣ ኣቤት ኣቤት ግርማ፣ ኣቤት ኣቤት ግርማ፣ ርኢኻዮ ዘይምኖ ክብሪ፣ ዘይምኖ ክብሪ፣ ኣቤት ኣቤት ክብሪ፣ ኣቤት ኣቤት ክብሪ፣ ርኢኻዮ ዘይምኖ ግርማ፣ ዘይምኖ ግርማ፣ ኣቤት ኣቤት ግርማ፣ ኣቤት ኣቤት ግርማ፣ ናይ የሱሰይ ክብሪ፣ ናይ የሱሰይ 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 ግርማ፣ ርኢኻዮ ዘይምኖ ክብሪ፣ ዘይምኖ ክብሪ፣ ኣቤት ኣቤት ክብሪ፣ ኣቤት ኣቤት ክብሪ፣ ርኢኻዮ ዘይምኖ ግርማ፣ ዘይምኖ ግርማ፣ ኣቤት ኣቤት ግርማ፣ ኣቤት ኣቤት እስኪ ርኢኻዮ፣ ርኢኻዮ ዘይምኖ ክብሪ፣ ዘይምኖ ክብሪ፣ ኣቤት ኣቤት ክብሪ፣ ኣቤት ኣቤት ክብሪ፣ ርኢኻዮ ዘይምኖ ግርማ፣ ዘይምኖ ግርማ፣ ኣቤት ኣቤት ግርማ፣ ኣቤት ኣቤት ብጭብጨባ እስቲ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ። እልልታ ጭብጨባ። እሰይ! ኣቤት የሱስ። ሃሌሉያ። ሃሌሉያ። እሰይ! ግርማኻ ዘገርም ኢየሱስ። ብኽብሪ ረኣይዎ እስኪ ንየሱስ ኣብ ክብሩ። ርኢኻዮ ዘይምኖ ክብሪ፣ ዘይምኖ ክብሪ፣ ኣቤት ኣቤት ክብሪ፣ ኣቤት ኣቤት ክብሪ፣ ርኢኻዮ ዘይምኖ ግርማ፣ ዘይምኖ ግርማ፣ ኣቤት ኣቤት ግርማ፣ ኣቤት ኣቤት ግርማ፣ ርኢኻዮ ዘይምኖ ክብሪ፣ ዘይምኖ ክብሪ፣ ኣቤት ኣቤት ክብሪ፣ ኣቤት ኣቤት ክብሪ፣ ርኢኻዮ ዘይምኖ ግርማ፣ ዘይምኖ ግርማ፣ ኣቤት ኣቤት ግርማ፣ ኣቤት ኣቤት ናይ መን እዩ? ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ ግርማ፣ ናይ የሱሰይ ክብሪ፣ ናይ የሱሰይ። ብሽብሸባ እስቲ ሃሌሉያ፣ ሃሌሉያ። ሰይ፣ ሰይ፣ ሰይ። ዕድለኛዬ፣ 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 ምዃነይ ናትካ ዕድለኛየ፣ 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 ምዃነይ ናትካ፣ ምዃነይ ናትካ ዕድለኛየ፣ ዕድለኛየ፣ ዕድለኛ ዝኾነ ዝተረድኦ ዕድለኛየ፣ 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 ምዃነይ ናትካ ዕድለኛየ፣ ዕድለኛየ፣ ዕድለኛየ። ዝኸደ እንተኸደ፣ ዝመጸ እንተመጸ፣ ዓጀባ ናይ ሰባት ኩሉ እንተብቅዐ፣ ኣሎ እንዶ ምሳይ ህላውነትካ፣ ዘይትለዋወጥ ዘይጥለም ቃልካ፣ ኣሎኻ ምሳይ ጽኑዕ ኪዳንካ፣ ዘይትለዋወጥ ዘይጥለም ቃልካ። ዝኸደ እንተኸደ፣ ዝመጸ እንተመጸ፣ ዓጀባ ናይ ሰባት ኩሉ እንተብቅዐ፣ ዝኸደ እንተኸደ፣ ዝመጸ እንተመጸ፣ ዓጀባ ናይ ሰባት ኩሉ እንተብቅዐ፣ ኣሎ እንዶ ምሳይ ጽኑዕ ኪዳንካ፣ ዘይትለዋወጥ ዘይጥለም ቃልካ፣ ኣሎ እንዶ ምሳይ ጽኑዕ ኪዳንካ፣ ዘይትለዋወጥ ዘይጥለም ቃልካ፣ ኣሎኻ ምሳይ ጽኑዕ ኪዳንካ፣ ዘይትለዋወጥ ዘይጥለም ቃልካ። ዕድለኛየ፣ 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 ምዃነይ ናትካ ዕድለኛየ፣ ዕድለኛየ፣ ዕድለኛ፣ ዕድለኛየ፣ ዕድለኛየ፣ ምዃነይ ናትካ ዕድለኛየ፣ ዕድለኛየ። እስኪ ከምዚ በሉ፣ ኣኽራን ተዘበሉ፣ ኮሮቢት ነነይ ተበሉ፣ ኣኽራን ተዘበሉ፣ ኮሮቢት ነነይ ተበሉ፣ ምሕረትካስ ካባይ ኣይዘብልን እዩ። ኪዳን ሰላምካስ ነነይ ኣይብልን እዩ። ስለዚ ኣነ ተረጋጊኤ ተኣማሚነ ብኣኻ ሓዲኤ። ምሕረትካስ ካባይ ኣይዘብልን እዩ። ኪዳን ሰላምካስ ነነይ ኣይብልን እዩ። ስለዚ ኣነ ተረጋጊኤ ተኣማሚነ ብኣኻ ሓዲኤ። ዕድለኛየ፣ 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 ምዃነይ ናትካ ዕድለኛየ፣ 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 ምዃነይ ናትካ ዕድለኛየ፣ ዕድለኛየ፣ ዕድለኛየ። ናይ ግለይ፣ ናይ ግለይ፣ ናይ ግለይ ኢኻ የሱስ፣ ናይ ግለይ ኢኻ የሱስ፣ ናይ ግለይ ኢኻ፣ ናይ በይነይ፣ ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ ግለይ ኢኻ፣ ናይ ግለይ ኢኻ፣ ናይ ግለይ፣ ናይ ግለይ ኢኻ፣ ናይ ግለይ ኢኻ፣ ናይ ግለይ ኢኻ፣ ናይ ግለይ፣ እስቲ ናይ በይነይ፣ ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ ግለይ፣ ናይ ግለይ ኢኻ፣ ናይ ግለይ ኢኻ፣ ናይ ግለይ ኢኻ፣ ናይ ግለይ ኢኻ። እልልታ ጭብጨባ እስቲ ንየሱስ። ሃሌሉያ፣ ሃሌሉያ። የሱስ ጎይታ እዩ። ክብሪ ንእግዚኣብሔር ይኹን። እስቲ ናይ መጨረሻ ኣእዳውኩም ናብ ሰማይ ሓፍ ኣቢሉ። ክብሪ ንእግዚኣብሔር ይኹን። ሃሌሉያ። እዚኣ ፍቕዲ እዚኣ ክትሕዝዋ ደልየ ኣለኹ፣ ከብለኩም ደልየ። ኣኽራን ተዘበሉ፣ ኮሮቢት ነነይ ተበሉ፣ ኣኽራን ተዘበሉ፣ ኮሮቢት ነነይ ተበሉ፣ ምሕረትካስ ካባይ ኣይዘብልን እዩ። ኪዳን ሰላምካስ ነነይ ኣይብልን እዩ። ስለዚ ኣነስ ተረጋጊኤ፣ ተኣማሚነስ ብኣኻ ሃዲኤ። ኣኽራን ተዘበሉ፣ ኮሮቢት ነነይ ተበሉ፣ ኣኽራን ተዘበሉ፣ ኮሮቢት ነነይ ተበሉ፣ ምሕረትካስ ካባይ ኣይዘብልን እዩ። ኪዳን ሰላምካስ ነነይ ኣይብልን እዩ። ስለዚ ኣነስ ተኣማሚነ፣ ተረጋጊኤስ ብኣኻ ሃዲኤ። ዝኸደ እንተኸደ፣ ዝመጸ እንተመጸ፣ ዓጀባ ናይ ሰባት ኩሉ እንተብቅዐ፣ ዝኸደ እንተኸደ፣ ዝመጸ እንተመጸ፣ ዓጀባ ናይ ሰባት ኩሉ ምስ ኣብቅዐ፣ ኣሎ እንዶ ምሳይ ጽኑዕ ኪዳንካ፣ ዘይትለዋወጥ ዘይጥለም ቃልካ። ኣሎኻ ምሳይ ጽኑዕ ኪዳንካ፣ ተረስዓኒ ናይዚ ምድሪ ናብራ። ሃሌሉያ! እልልታ ጭብጨባ ንየሱስ። እግዚኣብሔር ይመስገን። የሱስ ጎይታ እዩ። ሃሌሉያ! ኣብ ጎንኹም ዘሎ ንስኻ ናይ ኪዳን ሰብ ኢኻ በልዎ። እዚ ኪዳን እግዚኣብሔር ካባኻ ኣይዘብልን እዩ። ኣኽራን ነነይ እንተበሉ፣ ኮሮቢት ተዘበሉ፣ ኪዳን ኣምላኽ ከቢብካ እዩ። ኪዳን ዘለዎ ሰብ ኣይወድቕን እዩ። የሱስ ጎይታ እዩ። ኣምላኽ ባረኩም። ብጣዕሚ እየ ዘፍቅረኩም። ከም ፍቓድ ኣምላኽ ካልእ ግዜ ብሰፊሑ። Bless you. ክብሪ ንኣምላኽ። የሱስ ክርስቶስ ትማልን ሎምን ንዘላለም ህያው እዩ። ዘላለም ንሱ እዩ፣ ንዘላለም ጎይታ እዩ። ክብሪ ንኣምላኽ ይኹን። ኣምላኽ እዚ ዕድል እዚ ስለ ዝሃበና ንኡ ክነምልኾ፣ ክነመስግኖ፣ ንኡ ክንውድሶ፣ ንኡ ክንሰግደሉ፣ እዚ ዕጫ እዚ ዘገርም ዕጫ ስለ ዝበጽሓና እግዚኣብሔር ኣምላኽና ንባርኾ። ክብሪ ኩሉ ንኡ ይኹን። እግዚኣብሔር ይመስገን። ትማሊ ጽቡቕ ኣምሲና፣ እግዚኣብሔር ይመስገን። ገሌና ደኺምና ኣይመጻእናን ኣለና። ምናልባት ብመስመር ንከታተል ንህሉ፣ ገሌና ኸዓ ቁርጽ ኣቢልና ኣብ ቤት እግዚኣብሔር ተረኺብና ኣለና። እግዚኣብሔር ይባርኽኩም። ኣብ ኣጸዱ ተረኸብኩም መመሊሱ ጸጋ የብዝሓልኩም። ሓውና ዘማሪ ኣማን እግዚኣብሔር ኣብዚሑ ዓዚዙ ይባርኽካ። ብዙሓት ካብ ኣሪዞና መጺኦምና ኣለዉ። ኣብ ኣሪዞና ዝመጹ ኣሕዋት ኩልኹም እግዚኣብሔር ይባርኽኩም። ዕሽርናን ሞባእናን ክንህብ ኢና እሞ ቅድሚኡ ሓጺር ጸሎት ክንጽሊ፣ ምስ ጸለና ዕሽርናን ሞባእናን ክንህብ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ዘይትሓድገና ኣምላኽ፣ ምሳና ዘሎኻ፣ ዘይትፍለየና፣ ከምዚ ክንዝምሮ ዝጸናሕና ኣኽራን ነነይ ይብሉ፣ ኮረቢት እውን ይዘብሉ እዮም። ንስኻ ግና እግዚኣብሔር ጎይታ ሰራዊት፣ ንዘላለም ህያው ኬንካ ትነብር፣ ምሕረትካ ንዘላለም ዝኾነ፣ ሰላምካ እግዚኣብሔር ዘይናወጽ፣ ፍቕርኻ ዘይልወጥ እግዚኣብሔር፣ ክብሪ ንበካ። በይንኻ ልዕል በል፣ ንስኻ ተመስገን። ሕጂ ድማ ጎይታ ብመዝሙር ብውዳሴ ክንሰግደልካ ከነምልኸካ ጸኒሕና ኣለና እሞ ጎይታ፣ ሕጂ ድማ ካብቲ ዝሃብካና መቒልና ብምሃብ ዕሽርናን ሞባእናን ናባኻ ከም መስዋእቲ ኣምልኾ ነምጽእ ኣለና እሞ ከም ምዑዝ ሽታ ኮይኑ ኣባኻ ክቐርብ ንጽሊ። እግዚኣብሔር ኣምላኽና፣ ዕሽር ዘበለ ሞባእ ዘበለ ናባይ ኣምጽኡ፣ ኣነ ኸኣ መሳኹቲ ሰማይ ከፊተ ክባርኸኩም እየ፣ ንወሓጢ ኸኣ ካብ ህይወትኩም ክወቕዖ እየ ከም ዝበልካ ቃልካ ክብሮ። ኩሉ ክብሪ ንኣኻ ይኹን፣ ምሳና ስለ ዘለኻ ተመስገን። ብሽም የሱስ ኣሜን። ክብሪ ንጎይታ ይኹን። እስኪ ኣሜን በሉ ኩልኹም። ከም ፍስሃየ፣ ፍስሃየ ኣሜን ክብል ከሎ በይኑ እዩ ዝስማዕ። እግዚኣብሔር ይመስገን። ኣሜን። ክብሪ ንኣምላኽ። የሱስ ጎይታ እዩ። እግዚኣብሔር ይባረኽ። ናብ ቃል ኣምላኽ ቅድሚ ምኻድና፣ ሓንቲ መተንባህታ ኣላህኒ። ኣብዛ ትመጽእ ዘላ ሰሙን ናይ ኣሓት ኮንፈረንስ ከም ዘሎ ኣይንረስዕ። ዕለት 14 ጀሚሩ ካብ ሰዓት 6 ናይ ምሸት፣ ብቐጻሊ ኣገልግሎት ክህልወና እዩ። ሰንበት ከኣ፣ ኣብዚ ሓቢርና ብሓንሳእ ከነምልኽ ኢና። ጽባሕ ዝመጽእ ዘሎ ሰንበት እውን፣ ኣይክህሉን እየ። ንዳላስ ክንከይድ ኢና ምስ ሓወይ ዳንኤል መሓሪ። ዳንኤል ሓወይ ግራጅዌት ይገብር ኣሎ፣ ኣብ ባይብል ስኩል ክመሃር ጸኒሑ፣ ሕጂ ወዲኡ፣ እታ ብርሃን ሓቂ፣ ቃል ሓቂ ትብል ቤት ትምህርቲ ናይ መጽሓፍ ቅዱስ ሓውና ፓስተር ኢሳቅ ዝጀመራ ንመጀመርያ ግዜ፣ ዝምረቑ ናይቲ ቤት ትምህርቲ ናይ 2 ዓመት ትምህርቲ ዝወሰዱ፣ ዝምረቑ ስለ ዘለዉ ንመጀመርያ ግዜ እውን ስለ ዝኾነ ሓወይ ዳንኤል እውን ይምረቕ ስለ ዘሎ ኣብኡ በጺሐ ክመጽእ እየ ማለት እዩ። ኣብ ጸሎትኩም ዘክሩና። ክብሪ ንኣምላኽ ይኹን። እዛ ኮንፈረንስ እተን ኣሓት ድማ ግዜ ዓዲግክን ክትካፈላ ሓብትና ሕሪቲ ተዳልያ ትመጽእ ኣላ። እግዚኣብሔር ዝሃባ ከተማቕለክን። ስለዚ ግዜ ዓዲግክን ሓሙስ፣ ዓርቢ፣ ቀዳም፣ ሰለስተ መዓልቲ ይኸውን እዩ። እግዚኣብሔር ከኣ ሽዑ ዝገብሮ ነገር ኣለዎ። ክብሪ ንኣምላኽ ይኹን። ቀጺልና ነቲ ብጥቓኹም ዘሎ ንዓኻ ኣብ ቤት እግዚኣብሔር ብምርኣይ ሕጉስ ኢለ ኣለኹ ኢልኩም ሰላም በልዎ። ነቲ ብጥቓኹም ዘሎ ንዓኻ ኣብ ቤት እግዚኣብሔር ብምርኣይ ሕጉስ ኢለ ኣለኹ። ኣምላኽ ይመስገን። ኣብ ካልእ ኣብ ኩሉ ቦታ ክትራኸብ ትኽእል እንዲኻ፣ ኣብ ቤት እግዚኣብሔር ምርኻብ እቲ ልብኻ እንታይ እናደለየ እዩ? ኣምላኽ እናደለኻ ሓደ ሓሳብ ኩልኻስ ኣምላኽ እናደለኻ ኢኻ። ምትንካፍ ኣምላኽ እናደለኻ፣ ምሕረት ኣምላኽ እናደለኻ፣ እግዚኣብሔር እናደለኻ ኢኻ ትመጽእ እሞ ብሓደ ልቢ ኢኻ ትመጽእ። ኣብ ቤት እግዚኣብሔር ክትመጽእ ከለኻ ዘማራይ ዳዊት ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ኢሉ። ክብሪ ንኣምላኽ ይኹን። እዛ ኣብ ቤት እግዚኣብሔር ሓጎስ ኣሎ። ኣብ ቤት እግዚኣብሔር ቃል ኣምላኽ ኣሎ። ኣብ ቤት እግዚኣብሔር ፈውሲ ኣሎ። ኣብ ቤት እግዚኣብሔር ፍቕሪ ኣሎ። ኣብ ቤት እግዚኣብሔር ምትሕልላይ ኣሎ። እዚ ቤት እግዚኣብሔር ቤት እግዚኣብሔር እዩ። ቤት ኣቦና ቤትና እዩ። ክብሪ ንኣምላኽ ይኹን። ቤተይ እዩ እስኪ በሉ። ቤት እግዚኣብሔር ቤተይ እዩ። ቤት ናይ ካልእ ኣይኮነን። ቤት እግዚኣብሔር ቤተይ እዩ። ክብሪ ንኣምላኽ። ቤት ኣቦይ። ከምዚ ኣብዚ ንእግዚኣብሔር ኣምላኽና ብሓባር ኮይንና ንኣምላኽ እነምልኾ። የሱስ ክዛረብ ከሎ ኣብ ቤት ኣቦይ ብዙሕ ማሕደር ኣሎ። ስፍራ ከዳልወልኩም እኸይድ ኣለኹ። ስፍራ ምስ ኣዳለኸልኩም ከኣ ተመሊሰ ክመጽእ ክወስደኩም እየ ኢሉ። ስለዚ ከምዚ ኣብዚ ቤት ሃልዩና ንእግዚኣብሔር እነምልኸሉ ዘለና፣ ጽባሕ ከኣ ኩላትና ብሕብረት ኣብ ሰማይ ብዘይበርስ ስጋ፣ ሕማም ብዘይብሉ፣ ቃንዛ ብዘይብሉ፣ ምልኣት ሰላም ብዘለዎ ገጽ የሱስ እናረኣና ብሕብረት እግዚኣብሔር እነምልኸሉን እነመስግነሉን ግዜ ይጽበየና ኣሎ። ዝኣመነ ኣሜን ይበል። ኣብ ሰማይ ክንራኸብ ኢና። ንዘላለም ነቲ ንጉስ ክንሰግደሉ ኢና። ብዘይሓልፍ ክብሪ ከነኽብሮ ኢና። ኣበር ብዘይብሉ፣ ርኽሰት ብዘይብሉ መዝሙር ንእግዚኣብሔር ኣምላኽ ክንሰግደሉን ከነኽብሮን ኢና። ኣምልኾና ኣበር ዘይብሉ ክኸውን እዩ። ጎደሎ ዘይብሉ ክኸውን እዩ። ምንባርናን ህይወትናን ብሉጽ ክኸውን እዩ። ክብሪ ንኣምላኽ ይኹን። ኣሜን። ስለዚ ሰማያዊ በረኸት ኣብዚ እግዚኣብሔር ካብ ሰማይ ቁሩብ እዩ ዘጥዕመና። ቁሩብ ተማቐልቲ እቲ ኣምላኻዊ ባህሪ ከም ዝኾንና፣ ጣዕሚ ናይታ ትመጽእ መንግስቲ ኸኣ ዝጠዓምና ኢና። ጣዕሚ ናይታ መንግስቲ ኣለና፣ እግለምስ ንእሽተይ፣ ደሓር ግና ብምልኣት እታ መንግስቲ ክንወርሳ ኢና። ክብሪ ንኣምላኽ ይኹን። ኣዝዩ ዘሐጉስን ባህ ዘብልን እዩ። ኣምላኽ ይመስገን። ሓንቲ መጽሓፍ፣ ብሓውና ፓስተር መሓሪ ደበሳይ ዝተጻሕፈት፣ ቤተ ክርስቲያን ብራእይ እምበር ብዝርርብ ኣይትምራሕን እያ እትብል መጽሓፍ ቅዱስ መሰረት ዝገበረት መጽሓፍ ጽሒፉ ኣሎ። ገዚእኩም ክትርብሑላ፣ ክትባረኹላ፣ 20 መጽሓፍቲ እየን ዘለዋና። ዝቐደመ እዩ ዝወስድ ማለት እዩ። ንሓንቲ መጽሓፍ 25 ዶላር እያ ዋጋ። ስለዚ ክትወፁ ከለኹም ኣቡ እንተሃልዩ ካብ ኣቡ፣ ኣቡ እንተዘይሃልዩ ካብ ካልኦት ኣሕዋት ክንረኽባ ንኽእል ኢና ካብቶም ዲያቆናት። እግዚኣብሔር ይመስገን። ኩላህና ካብ ዘለናዮ ሓፍ ኢልና ናብ ቃል እግዚኣብሔር ኣምላኽ ክንከይድ ኢና። መጽሓፍ ቅዱስና ሓፍ ክንብል ኢና። ሓደ ኣዋጅ ምስ ኣወጅና፣ ኣብ ማእከልና ዘገልግለና ሎሚ ሓውና ፓስተር ባህታ፣ ጓሳ ማሕበር ኣብ ቶሮንቶ ዘላ ቤተ ክርስቲያን ኣብ ማእከልና ኣሎ። ኩላህና እስኪ መጀመርያ እንቋዕ ደሓን መጻእካ ንበሎ። ክብሪ ንኣምላኽ ይኹን። ኩላህና መጽሓፍ ቅዱስና ንላዕሊ ሓፍ ክንብል ኢና። ሰይፍና፣ ጎራዴና፣ ንሰይጣን ዝበራብሮ፣ ዘህድሞ፣ ዘብርሮ። ቀደም ክንጽሊ ከለና ኣጋንንቲ ከምዚ ይወድቁ እሞ፣ "እታ ጸላም መጽሓፍ ኣርሕቑለይ፣ እታ ጸላም መጽሓፍ ኣርሕቑለይ" ይብሉ ነይሮም። ብጣዕሚ እዮም ዝጸልእዋ። እዚ ኣብዚ ተጻሒፉ ዘሎ ዘገርም እዩ። ናይ እግዚኣብሔር ቃል፣ ትንፋስ እግዚኣብሔር ዘለዎ ቃል፣ መንፈስ ኣምላኽ ዝነፈሶ ቃል፣ ህያው ዝኾነ ቃል፣ ህያው ዝገብር ቃል፣ ዝፍውስ ዝፈትሕ ቃል፣ ዘድሕን ቃል፣ ትኹል ቃል፣ ናይ እግዚኣብሔር ናይቲ ዘላለማዊ ኣምላኽ ቃል፣ ዘይሓልፍ ቃል እዩ ኣብዚ ዘሎ። እግዚኣብሔር ይመስገን። ክንእውጅ ከለና ማለትና ኮይኑ ክንእውጅ ኢና ብሓንሳእ ኮይንና። እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። ኮፍ ክንብል ኢና። ሓውና ፓስተር ባህታ ንቕድሚት ክመጽእ እሞ ኣብ ልቡ ዘሎ ቃል ከካፍለና እዩ። እግዚኣብሔር ይባርኽኩም። ከመይ ኣለኹም? ኣምላኽ ዝተመስገነ ይኹን። ካብ ብርሃን ሰማይ ቤተ ክርስቲያን ቶሮንቶ ሰላምታ ሒዘልኩም መጺአ ኣለኹ። ሰላም ንኹልኹም ይኹን። እግዚኣብሔር ይመስገን። ብመጀመርያ ፓስተር መስፍን፣ ሽማግለታት ከኣ፣ እዚ ዕድል እዚ ስለ ዝሃቡኒ ኣዝየ የመስግን። ብምስዓብ ከኣ፣ እዛ ማሕበር እዚኣ ወይ እዛ ቤተ ክርስቲያን እዚኣ ናይ ብሓቂ፣ ነታ ኣብ ቶሮንቶ ዘላ ብርሃን ሰማይ ቤተ ክርስቲያን፣ ብፍላይ ኣቶ ተካ ይርእዮም የለኹን፣ ኣቶ ተካ ወይዘሮ ሳባ፣ በዚ ናይ ሓዳር ትምህርቲ ናባና መጺኦም ኣገልጊሎምና። ካልኣይ ግዜ ኸኣ በዓል ኣቶ ዮሃንስ ምስ ፋኑስ ገብረኣብ፣ ገብረኣብ ርእየ ኣለኹን፣ ገብረኣብ ምስ ተዕበ፣ እንደገና ፍረዝገ ኸኣ ምስ ሓብትና ስሂን፣ ጎይታ ኢየሱስ ኣዕዚዙ ባረኽኩም። ብጣዕሚ፣ ብጣዕሚ ተረቢሕና ኢና። ሽዑ እውን ኢለ፣ ኣነ ልክዕ ምስቶም ምእመን ተማሂረ እየ ንርእሰይ ማለት እዩ። ብዙሕ ውሽጥኻ ዝፍትሽ ነገር ኣካፊሎምና። እግዚኣብሔር ኣዕዚዙ ባርኩም። ሕጂ እውን ናብኡ፣ ኣብታ ቤተ ክርስቲያንና ሰለስተ ሰብ ሓዳር ማለት እዩ ፈሊና ኣለና ነዚ ኣገልግሎት እዚ። ስለዚ እናመሰልናኩም እናሰዓብናኩም ንኸይድ ኣለና። ኣብዚ እውን ደገፍ ንደሊ ማለት እዩ፣ ነዞም ካውንስለርስ ትሬን ክትገብሩልና። እግዚኣብሔር ዝተመስገነ ይኹን። ሕራይ፣ ሕጂ፣ ሓንቲ ቃል ከንብብ እሞ ጸሊና ክንጅምር ኢና። ኣምላኽ ዝተመስገነ ይኹን። ኣብ ፊልጲ ኩላህና ናብ መልእኽቲ ጳውሎስ ናብ ሰብ ፊልጲ ምዕራፍ 2 ምዕራፍ 2 ካብ ፍቕዲ 5 ክሳብ 11 ዘላ ከንብብ እየ። ከምዚ ይብል፣ እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም እውን ይሃልኹም። ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ፣ ሰብ እውን መሰለ። ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። ስለዚ ኸዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም የሱስ ምእንቲ ክንብርከኽ፣ ልሳን ዘበለ እውን ንኽብሪ እግዚኣብሔር ኣቦ ኢሉ የሱስ ክርስቶስ ጎይታ ምዃኑ ክእመን እዩ። ኣምላኽ ናብ ልዕሊ ኩሉ ልዕል ዘበሎ፣ ካብ ኩሉ ስም ልዕል ዝበለ ስም እውን ዝሃቦ። ንጸሊ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ኣብዛ ኣብ ዕድሜና ዝመላእካያ መዓልቲ ንህዝብኻ ኣኪብካ እግዚኣብሔር ኣምላኽ ብርሃንካ በሪህልና ንዓኻ ተረዲእና ብእምነት ከነምልኽ ነዚ ዕድል እዚ ነዚ ክቡር ዕጫ እዚ ንስኻ ስለ ዝቐደስካና ነመስግነካ ኣለና። እግዚኣብሔር ንህዝብኻ ኣኪብካ ብኸንቱ ኣይትብትንን ኢኻ እሞ እቲ ቅዱስ መንፈስካ ኣብ መንጎና ሰልጢኑ ንቓልካ ኸዓ ኣብ ልቢ ነፍሲ ወከፍ ከብጽሕ፣ ኣታ ንቓልካ ትተግህ ኣምላኽ ምስጢር ቃልካ ኸዓ ክትከፍተልና ዝርዳእና መገዲ ኸዓ ክትዛረበና ልብና ናብ ፍቓድካ ኸተቕንዖ ኣብዚ ዘመን እዚ ኣብዚ እዋን እዚ ክንኮነልካ ዝግባአና ኸዓ ብዘይ ምኽዋል ክትዛረበና ገዛእ ርእስና ንዓኻ ነግዛእ ኣለና። ፍቓድካ ብዘይ ምኽልካል ኣብ መንጎና ፈጸም። ንቓልካ ብዝግባእ ከይመሓላለፍ ኣብ ልቢ ቅዱሳንካ እውን ከይበጽሕ እሞ በዚ ንስኻ ከይትኸብር ዝጻባእ ዘበለ ክፉእ ብጎይታ ብኢየሱስም ንቃወሞ ኣለና። ብጎይታ ብኢየሱስም ዝተኣስረ ይኹን። ብሓዊ መንፈስካ ቅጸረና። ነዚ ጉባኤ እዚ ንስኻ ባርኽ። ንዓይ እውን ንባርያኻ ደግፈኒ። በተፍቅሮ ወድኻ ብኢየሱስ ስም ኣሜን። እግዚኣብሔር ዝተመስገነ ይኹን። ቅድም ኣፋሊጥኒ እዩ ፓስተር መስፍን ባህታ ሃይለ በሃል። ኣብታ ቶሮንቶ ዘላ ብርሃን ሰማይ ቤተ ክርስቲያን ኣብኣ ይጓስ ኣለኹ። ካብ ምሕረት እግዚኣብሔር ዝነቐለ ኣቦ ሰለስተ ቆልዑ እየ። በዓልቲ ቤተይ ምሳይ ኣላ። እግዚኣብሔር ሰናይ እዩ። ኣብ ህይወት ነፍሲ ወከፍና ሰናይ ምግባር ከዓ ባህቱ እዩ። ክብሪ ንስሙ ይኹን። ሕራይ ናብታ ክፍሊ ክንከይድ ኢና። ኣብዚ ክፍሊ እዚ ከንብቦ ዝጸናሕኩ ሃዋርያ ጳውሎስ ንሰብ ፊልጲ ዝጸሓፎ እዩ። ከም መእተዊ ብሓጺሩ ብዛዕባ መጽሓፍ ፊልጲ ክንርኢ እንተኾይኑ ኣብ ግብሪ ሃዋርያት ምዕራፍ 16 ሃዋርያ ጳውሎስ ራእይ ይርኢ። ኣብቲ ዝረኣዮ ራእይ ከዓ ሓደ ሰብኣይ በዓል መቄዶንያ ንዓ ርድኣና ወይ ምጻእ ርድኣና ዝብል ራእይ ምስ ረኣየ እግዚኣብሔር ኣብ መቄዶንያ ከይዱ ወንጌል ክሰብኽ ከም ዘለዎ ይርዳእ ብመንፈሱ እሞ ናብ መቄዶንያ ከይድ። መቄዶንያ ክፍለ ሃገር ኮይኑ ፊልጵ ከዓ ኣብኣ ስሚቲ ከተማ ወይ ዓባይ ከተማ ዝነበረት እያ። ስለዚ ኣብ ፊልጵ ከይዱ ወንጌል ክሰብኽ ምስ ጀመረ ብፍላይ ካብተን ቀዳሞት ንጎይታ ዝተቐበላ ሊድያ እያ። ሊድያ ምስ ቤተሰባ እግዚኣብሔር ናብቲ ጳውሎስ ዝምህሮ ዝነበረ ዝሰብኮ ዝነበረ ከተቕልብ ከተስተውዕል እግዚኣብሔር ልባ ከፊቱላ ብምሉእ ፍቓዳ ከዓ ነቲ ወንጌል ተቐቢላቶ ከም ዝተጠምቀት። ድሕሪኡ ከዓ ኣብቲ ቦታ እቲ ብዙሕ ሓሳረ መከራ ብፍላይ ንጳውሎስን ንሲላስን ብዙሕ ሓሳረ መከራ ኣብ ኣደባባይ ክዳኖም ኣውፂኦም ከም ዝገረፍዎም ናብ ቤት ማእሰርቲ ከም ዝደርበይዎም ኣብቲ ቤት ማእሰርቲ ዝኾነ ነገር እውን ንዝክሮ ኢና። ብመከርኦም ኣብቲ ቦታ ከዓ ነቲ ሓላው ቤት ማእሰርቲ ከዓ ብወንጌል ከም ዝማረኽዎ። ስለዚ እዚኣቶም ቀዳሞት ናይ ፊልጲ ልውጣት ወይ እውን ናብ ጎይታ ዝመፁ እዮም። በዚ ከምዚ እያ እታ ማሕበር እናዓበየት ከይዳ እሞ ጳውሎስ ነዛ መጽሓፍ እዚኣ ኣብ ቤት ማእሰርቲ ኮይኑ ዝጸሓፋ እዩ። እዛ ማሕበር እዚኣ ከዓ ንሃዋርያ ጳውሎስ በዓልቲ ውዕለቱ እያ ነይራ። ብፍላይ ኣብ ምዕራፍ 2 ፍቕዲ 25ን 26ን እንተርኢና ከም ዝብል ቃል ኣሎ። ንኤጳፍሮዲጦስ ሓወይን መዓይተይን መተዓቐይተይን ልኡኽኩምን ኣነ ብዝደልዮ ኣገልጋልን ግና እናበለ ይቕጽል። ሃዋርያ ጳውሎስ ኣብ ሮሜ ተኣሲሩ ከሎ እዚ ኤጳፍሮዲጦስ ዝበሃል ኣገልጋሊ ድማ እታ ማሕበር ኪድ እስኪ ሃለዋት እዚ ሃዋርያ ሃለዋት ጳውሎስ ፍለጥ ኢላ ልኢኻቶ። ፊልጲ ኣብ ግሪክ እያ ትርከብ። ሃዋርያ ጳውሎስ ከ ኣብ ሮሜ ተኣሲሩ ዘሎ በቲ ናይ ሽዑ ትራንስፖርት ክንደይ ዋጋ ከፊሎም ደሃይ ሃዋርያ ጳውሎስ ክገብሩ ከም ዝፈተኑ ኢና ንርኢ። ሃዋርያ ጳውሎስ ከዓ ልክዕ ወላዲ ንውሉዱ ከም ዝርኢ፣ ወላዲ ንውሉዱ ከም ዝሓሊ፣ ከም ዝመክር በዚ መልእኽቱ ገይሩ ክምዕዶም ከሎ፣ ክምኽሮም ከሎ ንርኢ እሞ ብፍላይ ካብ 1 ክሳብ 5 ዘሎ እንተርኢና ከመይ ኢሎም ብሓድነት ብፍቕሪ ክነብሩ ከም ዝግባእ ይመኽሮም እሞ ካብ ፍቕዲ 5 ጀሚሩ ግን ናብ መን የጠምቶም? ናብ ክርስቶስ የጠምቶም። ኣብ ክርስቶስ የጠምቶም። እንታይ ይብል? እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም እውን ይሃልኹም። እግዚኣብሔር ዝተመስገነ ይኹን። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃልኹም። ኩሉ ሳዕ ሓሳብ ናይ ግብሪ መበገሲ እዩ። ክቡር ሓሳብ፣ ናይ ክርስቶስ ሓሳብ፣ ናይ እግዚኣብሔር ሓሳብ፣ ከም ቃል ኣምላኽ ዝኾነ ሓሳብ ኣብ ውሽጥኻ ክህሉ ከሎ ናቱ ውፅኢት ከዓ እንታይ እዩ ዝኸውን? ንእግዚኣብሔር ዝኸብር፣ ንዓኻ ከዓ ንበረኸት ዝኸውን እዩ ዝኸውን። ስለዚ ኣብዚ ክፍሊ እዚ፣ እቲ ሓፈሻዊ ፍቓድ ኣምላኽ ንሰባት እንታይ እዩ እንተልና ንወዱ ክንመስል እዩ። እቲ መደምደምታ ጽባቐ እግዚኣብሔር ዝዓግበሉ፣ እግዚኣብሔር ዝኸብረሉ እንታይ እዩ እንተልና ሰብ ንክርስቶስ ክመስል ከሎ እዩ። ሃዋርያት ኩሉ ሰዓብቲ መልእኽቶም እንታይ እዮም ኣብሉ ነይሮም? ናብ ክርስቶስ የጠምቱ ነይሮም። ሃዋርያ ጳውሎስ ከምቲ ኣነ ንክርስቶስ ዝመሰልክዎ ንስኻትኩም እውን ንዓይ ምሰሉ፣ ንክርስቶስ ልበስዎ ይብል። ኣብ ብዙሕ ቦታ ኣብ ዕብራውያን እውን እንተርኢና ናብቲ ጀማር እምነትናን ደምዳሚኣን ዝኾነ ክርስቶስ የሱስ ንጠምት ምእንቲ ኸይንሕለል። መዐቀኒ ኩሉ መገድና ህይወትና መን ይኹን? ክርስቶስ ይኹን። እግዚኣብሔር ዝተመስገነ ይኹን። ስለዚ ናይ ሎሚ ርእስተይ እቲ ኣብ ክርስቶስ ዝነበረ ሓሳብ ኣባኻትኩም እውን ይሃልኹም። ሓሳብ ክርስቶስ ክትሓስብ ክብረት እዩ። ክብረት እዩ። ንሕናስ ልቢ ክርስቶስ ኣለና፣ ሓሳብ ክርስቶስ ኣለና ይብል ሃዋርያ ጳውሎስ። እቲ ትብዓቱ ገርመኒ፣ የቕንኣኒ ኸዓ። እቲ እግዚኣብሔር ክንሓስቦ ዝደልየና ዝኸበረ ሓሳብ፣ ሓሳብ ክርስቶስ እዩ። ሕጂ ኣስፊሕና ይነርእን ኢና። ኣብዛ ኮንቴክስት እዚኣ ግን እንታይ ኢሉ ዘሎ? እቲ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም ይሃልኹም፣ ኢሉ ንሱ ኢሉ እቲ ክንሓስቦ ዝግባአና ነገር ኣብዚ ተር ኣቢሉ ነገረና። ኣብ እናተኲርና ክንርእየ ዝደሊ ንሱ ብመልክዕ ኣምላኽ ክነሱ ነቲ ማዕረ ኣምላኽ ምዃኑ ከም ምምንዛዕ ኣይረኣዮን ይብል። ኣብዚ ክፍሊ እዚ እምበኣር እታ ቀዳመይቲ ክንርእያ ዝደሊ ኣብ ክርስቶስ ዝነበረ ሓሳብ ናይ ትሕትና ሓሳብ እዩ። ቀዳመይቲ ኣብዚ ተጠቒሳ ዘላ ብዛዕባ ኣምላኽነቱ ወይ እውን ብዛዕባ እንታይነቱ ወይ ብዛዕባ መንነቱ ኣብዛ ዘንበብኩዋ ጥቕሲ ወይ ኣብዛ ፍቕዲ 6፣ ኣብዛ ፍቕዲ 6 ሓደ ብመልክዕ ኣምላኽ ክነሱ ይብል። መልክዕ ኣምላኽ እንታይ እዩ? ባህሪ ኣምላኽ እዩ። መልክዕ ኣምላኽ እቲ ቀንዲ ባህሪ እዩ፣ እቲ ቀንዲ ውሽጣዊ መንነቱ ወይ እቲ ናቱ ኢሰንስ እንታይ እዩ እንተልካ ኣምላኽ እዩ። እቲ መልክዕ ባህሪ እዩ ዝገልጽ። ስለዚ ብመልክዕ ኣምላኽ ክነሱ ክብል ከሎሲ፣ ናይ ኣምላኽ ተማቓሊ ባህሪ ወይ እውን ኣምላኽ ክነሱ ብኻልእ ኣዘራርባ ማዕረ ኣምላኽ ክነሱ ከም ምምንዛዕ ኣይረኣዮን ክብል ከሎ ኸዓ ምስ ኣምላኽ ዘለዎ ማዕርነት ይዛረብ። ብሓጺሩ ንሱ ኣምላኽ ምዃኑ ወይ ማዕረ ኣምላኽ ክነሱሲ ካብ ኣምላኽ ከም ዝመንዝዐስ ኣይቆጽሮን እዩ። ካብ ኣምላኽ ካብ ኣቦ ከም ዝመንዝዖ ኣይቆጽሮን እዩ። ካብ ኣቦ ዝተቐበሎ ኣይኮነን። ንሱ ካብ ዘለኣለም ኣምላኽ እዩ። እግዚኣብሔር ይመስገን። ካብ ዘለኣለም ንሱ ኣምላኽ እዩ። ሕጂ ከነስተውዕል ዝደሊ እንታይ እዩ ኣብዚ ክፍሊ እዚ? እዚ ኣዝዩ ጸብለል ዝበለ ባህሪ ሒዙ ምስ ኣምላኽ ማዕረ መልክዕ ኣምላኽ ሒዙ ክብሩ ሓዲጉ ነዚ ዝተዋረደ ዘርአ ኣዳም ከኽብር ርእሱ ከሕስር ከሎ ንርኢ። እቲ ኩሉ ክብረቱ ሓዲጉ ነዚ ብሓጢኣት ዝተዋረደ ኣብ ዘስካሕክሕ ቦታ ዝወደቐ ሰብ ንዕኡ ከልዕል ንሱ ክወርድ ከሎ ንርኢ። ስለዚ ናይ ክርስቶስ ትሕትና ኣብ ቅድሚ ኣምላኽን ኣብ ቅድሚ ሰብን እዩ። ኣብዚ ክፍሊ እዚ እትው ኢልና ክንርእዮ ከለና ጎይታና ኢየሱስ ክርስቶስ እተን ክልተ ዝጠቐስናየን ሒዙ እዩ መጺኡ። ባህሪኡ ሓዲጉ ይኮነን። ማዕረ ኣምላኽ ከሎ ወይ እውን ብመልክዕ ኣምላኽ ከሎ እዩ ንኣምላኽ ክግዛእ ፈትዩ። መንነቱ ሓዲጉ ይኮነን። ንበሎ ሓደ ዶክተር ኣብዚ ቤት እዚ እንተልዩ እሞ ሓደ ዶክተር ኣብዚ ገዛ ዘጽሪ እንተኾይኑ ወይ እውን ዲያቆን እንተኾይኑ ዶክተር ምዃኑ ኣቐሚጡ ይኮነን። ዶክተር ኮይኑ እዩ ዘገልግል፣ ርእሱ ትሒቱ ማለት እዩ። ጎይታና ኢየሱስ ክርስቶስ ከዓ ሓቀኛ ናይ ኣምላኽ መንነት ሒዙ ግን ርእሱ ትሒቱ ኣብ ቅድሚ ኣምላኽን ኣብ ቅድሚ ሰብን የገልግል ነይሩ። እግዚኣብሔር ዝተመስገነ ይኹን። ካብ መጀመርያ ኣማጻጽኡ እንቴልና እንታይ እዩ እንቴልና ኣነ ኢሉ ፍቓድ እቲ ዝለኣኸኒ ክገብር እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ዝመጻእኩ ኢሉ። ኣብ ወንጌል ዮሃንስ 5:30 ከዓ ከምዚ ዝብል ቃል ኣሎ፣ ፍቓድ እቲ ዝለኣኸኒ እምበር ፍቓደይ ኣይደልን እየ። ከም ኣምላኽ እኮ ፍቓድ ኣለዎ፣ ግን ፍቓድ እቲ ዝለኣኸኒ ማዕረ ኣምላኽ ክነሱስ ክለኣኽ ፈትዩ። እቲ ዝዓበየ ናይ ትሕትንኡ መግለጺ ግና ነዚ ቅድም ክጠቕሶ ክተናኽፎ ዝጸናሕኩ ነዚ ብምኽንያት ሓጢኣት ብምኽንያት ዓመፅ ዝተዋረደ ሰብ ምእንቲ ኸድሕን እዚ ሰማይን ምድርን ክሕዞ ዘይክእል ዓብዪ ኣምላኽ ኣብ ስጋ ሰብ ክውሰን ምፍታዊ እዩ። እዚ ዓብዪ ናይ ትሕትንኡ መግለጺ እዩ። ኣብ ስጋ ክውሰን ምፍቃዱ ናይ ትሕትንኡ መግለጺ እዩ። ቀጺሉ ብዙሕ ጥቕስታት ክንርኢ ንኽእል ኢና። ኮይኑ ግን እቲ ነብኡ ምእዛዙን ኣዘውቲሩ ምጽላዩን ኣብ ኣቦኡ ምድጋፉን እዚ ኩሉ ናይ ትሕትንኡ መግለጺ እዩ። ክገብር እኮ ይኽእል እዩ። ይኹን እንተ ኢሉ እኮ ነገራት ክኸውን ይኽእል እዩ። ንዓና ርኣያ ክኾነና ማዕረ ኣምላኽ ከሎስ ንኣምላኽ ኣቦይ እናበለ ይጽሊ። ማዕረ ኣምላኽ ከሎ ክገብር እናኸኣለ ንሕና እኮ ምንም ዘይብልና እኮ ንግዕሮ፣ ምንም ዘይብልና እኮ እዚ ነትን ንብሎ ነገራት ብዙሕ እዩ። ንሱ ግን ኩሉ ከለዎ፣ ኩሉ ዘለዎ ኣብ ቦትኡ ሒዙ ነቦኡ ግን ትሕት ኢሉ ክእዘዝ፣ ፍቓድ ኣቦኡ ከዓ ክገብር፣ ፍቓድካ ደኣ እምበር ፍቓደይ ኣይኹን ክብል ሰብ ንኽእዘዝ እኮ ትሕትና የድልዮ እዩ። ሰብ ሕራይ ክብል እኮ ትሕትና የድልዮ እዩ። ስለዚ ጎይታና ኢየሱስ ክርስቶስ ኣዝዩ ትሑት ስለ ዝነበረ ፍቓዱ ሓዲጉ ፍቓድ ኣቦኡ ከስምር፣ ፍቓዱ ሓዲጉ ንፍቓድ ኣቦኡ ከቐድም ከሎ ንርኢ። ኣምላኽ ዝተመስገነ ይኹን። ስለዚ እቲ ኣብ ክርስቶስ ዝነበረ ሓሳብ ኣባኻትኩም እውን ይሃልኹም። ናይ ምንታይ ሓሳብ? ናይ ትሕትና ሓሳብ። ንሕሰብ እሞ፣ ሓደ ጀነራል ንሓደ ጀነራል ማዕሪኡ፣ "ካብ ሎሚ ጀሚረ ኣነ ንዓኻ ክግዝኣካ እየ" ኢሉ ይብል ድዩ? ኣብቶም ጀነራላት እኮ መዓርጎም ደኣ ሓደ ይኹን እምበር፣ ብጥበብ ድዩ፣ ብብስለት ድዩ፣ ብተመኩሮ ድዩ፣ ብትብዓት ድዩ፣ ክፈላለዩ እኮ ክእሉ እዮም። ግን ኣብ ውድድር እዮም ዝኣትዉ። ኣብ ውድድር፣ ኣነ በልጽ፣ ኣነ በልጽ። ዋላ እቲ ዘይብልጽ ብውሽጡ ከም ዘይበልጽ እናተረድአ ግን ርእሱ ከርኢ። ኣብ የሱስ ግና ከምኡ ይነበረን። ርእሱ ኣሕሰረ ይብለና። ኣብቲ ኣምሓርኛ ራሱን ባዶ ኣደረገ። ንምእዛዝ ክጥዕሞ እዩ። መንነቱ ደርብዩ ማለት ኣይኮነን። ከሎስ ከም ዘየለ ገይርዎ። ጎይታና ኢየሱስ ካብቲ ኩሉ ዕብየቱን ክብሩን ሰባት ንምድሓን ክሳዕ ክንድዚ ክወርድን ትሕት ክብል ከሎን፣ ንሕና ምስ ኩሉ ምስኪንነትና፣ ምስ ኩሉ ድኻምና፣ ምስ ኩሉ ድሩት ነገርና ልዕል ክንብል፣ ልዒልና ክንረአ ኢና ንቃለስ ሓደ ሓደ ግዜ። እቲ ንክርስቶስ ንመስለሉ ባህሪ ግና ልዕል ምባልና ዘይኮነስ ትሕት ምባልና እዩ። ሃዋርያ ጳውሎስ እዚኣ እዩ ልቦም ክተክል ደልዩ፣ ነቶም ከም ደቁ ዝርእዮም ኣብ ፊልጵ ዝነበሩ ኣመንቲ፣ እዛ ነገር እዚኣ፣ እዛ ኣብ ክርስቶስ ዝነበረት ሓሳብ፣ እዛ ናይ ትሕትና ሓሳብ ኣባኻትኩም ትሃልኹም ኢልዎም። እግዚኣብሔር ዝተመስገነ ይኹን። ጎይታና ኢየሱስ እውን ከምቲ ትማሊ ሓውና ዮሴፍ ዝጠቕሶ ዝነበረ፣ ኣነ ለዋህ ኢሉ፣ ልበይ ከኣ ትሑት፣ ካባይ ተምሃሩ። ኣነ ለዋህ፣ ልበይ ትሑት፣ ኣርዑተይ ፎኪስ፣ ጾረይ ከኣ ቀሊል፣ ካባይ ተምሃሩ፣ ነፍስኹም ከኣ ዕረፍቲ ክትረኽቡ ኢኹም። ትሕትና ካብ መን ኢና ንመሃር? ካብ ጎይታ እዩ። በቃ ምልኣት ዘለዎ ኣብነት፣ ምልኣት ዘለዎ ኣርኣያ የሱስ ጥራይ እዩ። ስለምንታይ እንተልና፣ እቲ ብደገ ዝግለጽ ነገር ኩሉ ካብ ልቢ ዝነቅል እዩ፣ ካብ ውሽጢ ዝነቅል እዩ። ብልበይ ትሑት ኢሉ፣ ካባይ ተምሃሩ፣ ናብቲ ናብቲ ጠመቱ ይበለን። ካባይ ተምሃሩ፣ ካብ ክርስቶስ ትሕትና ኩሉ ከለዎ ሲምፕል ዝኾነ ህይወት ዝመርሕ፣ ኩሉ ከለዎ፣ ኩሉ እናኸኣለ፣ ዘገርም ነገር እዩ። እዚ ባህሪ እዚ ኣብ ማሕበር፣ እዚ ባህሪ እዚ ኣብ ኣባይትና፣ እዚ ባህሪ እዚ ኣብ ርክባትና፣ እዚ ባህሪ እዚ ኣብ ስራሕ እንተ ዝበዝሓልና ከመይ ምጸበቐ? ካብ ክንደይ ዘጣዕሰና ነገር መባልሃና። ሓደ ግዜ ሓደ ሓው ነገረኒ፣ ኣብ ስራሕ እታ ሓለቕኡ ጓል ኣንስተይቲ እያ። ሕጂ ንሱ ኢሕ ይብል፣ እሱ በልጻ ብፍልጠት ማለት እዩ። ሕጂ ሓለቕኡ ክትከውን ሕጉስ ኣይኮነን። ሓው ከኣ ኣማኒ እዩ፣ ዝገርመኩም። ንሳ ካልእ ዜጋ እያ። ሕጂ እሳ ነዊሕ ዓመት ኣገልጊላ እያ ኣብቲ ትካል፣ 20 ዓመት። እሱ ግን ክንድኡ የገልገለን፣ ምናልባት 5 6 ዓመት። ኢሕ ይብል። ሓደ መዓልቲ ክኸይድ ከሎ መንደቕ ሃሪምዎ ርእሱ። መንደቕ ምስ ሃረሞ ክኸይድ ከሎ፣ ድሓር መንፈስ ኣምላኽ ብውሽጡ እንታይ ኢልዎ? ትሕት ግዳ ዘይትብል። ሓደ ሓደ ግዜ ምስማዕ ክንኣቢ ከለና፣ ከምዚ ሓጎጽ ኣብለና፣ እወ፣ ኳሕ ኣብለና። ትሕት ግዳ ዘይትብል። ሽዑ ስሒቑ ተቐቢልዋ፣ ሕራይ ኢሉ ድሕሪኡ ማለት እዩ። እግዚኣብሔር ትሕትና ኣይዕድለናን እዩ። ትሕትና ምርጫ እዩ። ባዕልኻ ኢኻ ትሕት ትብል፣ እግዚኣብሔር ልዕል የብለካ። ናይ እግዚኣብሔር ተራ ልዕል ምባል። ለካ ናይ ልዕልና እቲ መሰረቱ መበገሲኡ ትሕት ምባል እዩ። ትሕት ክትብል ከለኻ ኣምላኽ ይርኢ፣ ኣበይ ከም ዘለኻ ይጠፍኦን እዩ። ኣበይ ሰብ ዋላ ኣይርኣኻ፣ ኣብታ ዘለኻያ መጺኡ መሰስ ዘብለካ እግዚኣብሔር። ክብሪ ንስሙ ይኹን። ንትሑታት ልዕል የብሎም፣ ንዕቡያት ግና የመዓዓቶም። ምኽንያቱ ትዕቢት ሰልፍ ወርሺፕ እዩ፣ ርእስኻ ምምላኽ እዩ፣ ኣምልኾ ተጣዖት እዩ። እግዚኣብሔር ይጽየፎ እዩ። ስለዚ እግዚኣብሔር ከምዚ ዝበልኩኹም ሓደ ሓደ ግዜ ንሰባት ሂሚሌት ትገብር እዩ፣ ወይ እውን እግዚኣብሔር ክጠቕመካ ምእንቲ፣ ክመልሰካ ምእንቲ፣ ከም ንጉስ ናቡከደነጾር መን ከማይ ክብል ከሎ ቃል ካብ ሰማይ ወሪዱ ናብ ሸኻ ደርቢዎ ኣይኮነን? ን7 ዓመት ዝኣክል ኣብኡ ናይ ሓሳር ናብራ ተመዲቡሉ። ድሕሪኡ ትሕትና ተማሂሩ፣ ትሕትና መሪጹ። ስለዚ እግዚኣብሔር ሓደ ሓደ ግዜ ከምኡ ክገብረካ ክእል እዩ። ሂሚሌት ይገብረካ። ትሕትና፣ ትሕራይ ምባል ግን ሕጂ እውን ናይ ሰብ እዩ። እግዚኣብሔር ጻሕ ኣቢሉ እኳ እኮ ቡብ ኢልካ እውን ብዓመፅ ክትቅጽል ትኽእል ኢኻ። ስለዚ እታ ኣብ ክርስቶስ ዝነበረት ሓሳብ ኣባኻትኩም እውን ተሃልኹም። እግዚኣብሔር ይመስገን። ኣብ ኣስመራ ሓንቲ ሓብቲ ነይራ፣ ከም ኣብነት ሰብኡት ክንከውን እንዲና ንደሊ። ሕጂ እቲ በዓል ቤታ ልክዕ ከምኡ ኣብታ ገዛ ኣነ ዝበልክዋ ትኹን ዝዓይነቱ እዩ ነይሩ። እሳ ኸዓ ለባም እያ ነይራ። ዝኾነ ነገር ክውሰን ከሎ እዚኣ እያ ክትከውን ዘለዋ ይብላ። ሕራይ ጽብቕቲ ሓሳብ እያ ትብሎ፣ ግን እዚኣ ኸዓ እስኪ ሕሰበላ ትብሎ። ደሓር ኣይትከራኸሮን እያ፣ ሰብኣይ ክኸውን እያ ትደልዮ ንሳ እውን። ድሕሪኡ ከይዱ እንተሓሰበላ እታ ነገር ካብታ ናቱስ እታ ናታ ትበልጽ። ግን ትቀራረባ ጥበብ እዩ፣ ትቀራረባ ብትሕትና እዩ፣ ትቀራረባ ብብስለት እዩ። ንዑ ብምንኣኣስ ኣይኮነን። ደሓር ካልኣይ ሳልሳይ ምስ ረኣየ እዛ በዓልቲ ቤተይ ኢሉ ብኣፉ ማለት እዩ፣ በእምሮ ትበልጸኒ እያ ኢሉ። ግን ከምዚ ኣምሓርኛ ሲ ከም ዝብል ቃል ኣሎ፣ ተሸንፎ ማሸነፍ፣ ተሳዒርካስ ምስዓር። ለካ ከኣል እዩ። ትሕት ኢልካ፣ ትሕት ኢልካ ትትደልዮ ነገር ክመጽእ ይኽእል እዩ። ብፍላይ ከኣ ኣብ ቤትካ፣ ብፍላይ ከኣ ምስ ኣሕዋትካ፣ ብፍላይ ከኣ ኣብ ማሕበር ማለት እዩ። እግዚኣብሔር ዝተመስገነ ይኹን። ስለዚ ብኸምዚ እታ ሓብቲ ሰብኣያ ከኽብራ፣ እግዚኣብሔር እውን ከኽብራ ጀሚሩ። ብትሕትና ትደልዮ ነገር ክትረክብ፣ ትደልዮ ነገር ክትገብር ይከኣል እዩ። ግናኸ ዝሓሸ ፍልጠት፣ ዝበለጸ ተመክሮ ከለካ ርእስኻ ንምትሓት ክኸብደካ ክእል እንድዩ። እታ ቅንዕቲ ትዕወተላ መገዲ ግን ንሳ ምዃና ዘይምርሳዕ ጽቡቕ እዩ። ካልኣይ ኣብዚ ክፍሊ እዚ እንርእዮ፣ ካልኣይ ኣብዚ ክፍሊ እዚ እንርእዮ ፍቕዲ 7 መልክዕ ባርያ ወሲዱ ርእሱ ኣሕሰረ ይብለና። ስለዚ እታ ካልኣይቲ ኸዓ ኣገልግሎት ትብል እያ። እታ ቀዳመይቲ እንታይ ኢልና ኣለና? ትሕትና ኢልና ኣለና። ኣብ መን ዝነበረ? ኣብ ክርስቶስ ዝነበረ ሓሳብ፣ ናይ ትሕትና ሓሳብ እሱ ርኢና ኣለና። ሕፅር ኣቢልና። ካልኣይቲ ኣብ ክርስቶስ ዝነበረ ሓሳብ ኣገልግሎት ወይ እውን መልክዕ ባርያ ወሲዱ ንኻልኦት ምግልጋል ዝብል ነገር። ርግጽ እዩ፣ ትሕት ከይበልካ ከተገልግል ይኸብደካ እዩ። ትሕት ከይበልካ እታ መስርዕሲ ንሓልዋ። ቅድም ትሕትና፣ ድሓር ኣገልግሎት፣ ድሕሪኡ ዘሎ ኸዓ ክንርኢ ኢና። ጎይታና ኢየሱስ ክርስቶስ ኣብ ማርቆስ 10:45፣ እስኪ ኩላና ማርቆስ 10:45 ነውፅእ። ከምዚ ዝብል ቃል ኣሎ። ማርቆስ 10:45፣ ወዲ ሰብ ድማ ከገልግል ህይወቱ እውን በጃ ብዙሓት ክህብ እምበር ከገልግልዎ ኢሉ ኣይመፀን። ወዲ ሰብ ንምንታይ መፂኡ? ከገልግል። ገዛእ ርእስኻ በጃ ምእንቲ ብዙሓት ክህብ እምበር ከገልግልዎ ኢሉ ኣይመፀን። ኣምላኽ ዝተመስገነ ይኹን። የሱስ ክርስቶስ ከገልግል እዩ መፂኡ ወዲ ሰብ ክብሎም ከሎ ንርኢ። እቲ ዓብዪ ክኸውን ዝደሊ ግዙእኩም ይኹን ይብሎም። እቲ ካባኻትኩም ምርኡይ ክኸውን ዝደሊ ንሱ ባርያ ኩሉ ይኹን። ባርያ ፍቓድ የብሉን። ባርያ ንፍቓድ ጎይቱ እዩ ዝነብር። ጎይታና ኢየሱስ ክርስቶስ መልክዕ ባርያ ወሰደ ይብለና። ነብኡ ከገልግል፣ ንደቂ ሰብ ከገልግል። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም እውን ይሃልኹም። ንኻልኦት ናይ ምግልጋል፣ ንኻልኦት ናይ ምንባር ሓሳብ። ኣብ ሉቃስ 22 እውን እንተርኢና ተመሳሳሊ ሓሳብ ንርኢ። ኣብ ሉቃስ 22 ካብ 26 ክሳብ 27። ካብ 26 ክሳብ 27 ከም ዝብል ቃል ኣሎ። ወይ እውን ሓሳብ ምእንቲ ክንሕዞ ካብ 24 ጀሚርና ንርኣዮ እሞ ከምዚ ይብል፣ መኖም ዓብዪ መሲሉ ከም ዝርአ ኸዓ ኣብ ማእከሎም ክርክር ኮነ። ሽዑ ንሱ በሎም፣ ነህዛብ ነገስታቶም እዮም ዝገዝእዎም፣ እቶም ምልኪ ዘለዎም ከዓ ሕያዎት ይበሃሉ። ንስኻትኩም ግና ከምኡ ይትኹኑ። እቲ ኣባኻትኩም ዓብይስ ከም ንእሽቶ፣ እቲ ጎይታ እውን ከም ግዙእ ደኣ ይኹን። እቲ ኣብ መኣዲ ዝቕመጥን እቲ ዘገልግልን ከ ኣየናዮም ይዓቢ? እቲ ኣብ መኣዲ ዝቕመጥ ደይኮነን? ኣነ ግና ኣብ ማእከልኩም ከም ኣገልጋሊ እየ። ዝገርም ነገር እዩ። ኣብ ጎይታና ኢየሱስ ዝነበረ ልቢ ማለት እዩ። ኣብዚ ሲ እቲ ኣብ መኣዲ ዝቕመጥን እቲ ዘገልግልን ከ ኣየናዮም ይዓቢ? ሕቶ ኣየናዮም? ምኽንያቱ እሳቶም እንታይ እዩ ነይሩ እቲ ሕቶኦም? ኣብ ማእከልና መን ዓቢ ዝብል። መን ዓቢ? ብ12ኦም ሲ ኣነ ዓቢ፣ ኣነ ዓቢ፣ የለን ኣነ ዓቢ፣ የለን ኣነ ዓቢ እሱ እዩ ነይሩ። ኣባኻትኩምስ ከምኡ ኣይኹን፣ እዚ ናይ ኣህዛብ ባህሊ እዩ ክብሎም ከሎ፣ ድሓር ምልስ ኢሉ ግን እንታይ ኢልዎም? እቲ ኣብ መኣዲ ዝቕመጥን እቲ ዘገልግልን ከ ኣየናዮም ይዓቢ? ኣነ ግና ኣብ ማእከልኩም ከም ኣገልጋሊ እየ። ኣብ ማእከልኩም ሲ ከም ኣገልጋሊ። ትሕቲ ደቀ መዛሙርቱ ርእሱ ክሰርዕ ከሎ፣ እዚ እውን ብግብሪ ኣብ ወንጌል ዮሃንስ 13 እግሮም ክሓጽብ ከሎ ንርኢ። ጎይታና ኢየሱስ ክርስቶስ ከገልግል እዩ መጺኡ። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም እውን ይሃለኹም። ጎይታ ደግፈና። እግዚኣብሔር ዝተመስገነ ይኹን። ብሓፈሻ ጎይታ ኢየሱስ ኩሉ ሰብ ሰብ እዩ ንዕኡ። ጎይታ ኢየሱስ እዚ ክብል ከለኹ እንታይ ማለት እየ? ጎይታ ኢየሱስ ዘየገልገሎ ዓይነት ሰብ ኣይነበረን ኣብ ገጽ ምድሪ ማለት እዩ። እቲ ኣብ ምድሪ ዝመላለሰሉ ዝነበረ እዋን ንለመንቲ ኣገልጊልዎም እዩ ግዜ ወሲዱ። ኣመናዝር ግዜ ወሲዱ ኣገልጊልዎም እዩ። ንተገውቲ ሓጢኣተኛታት ግዜ ወሲዱ ኣገልጊልዎም እዩ። ንቆልዑ ናባይ ይምፅኡ ኣይትኸልክልዎም ኢሉ ንቆልዑ ግዜ ሂቡ ኣገልጊልዎም እዩ። ንዓበይቲ ንናእሽቱ ግዜ ሂቡ ኣገልጊሉ እዩ። ጎይታ የሱስ ዘየገልገሎ ኣካል ሕብረተሰብ እሞ መን ኣሎ? ትሕት ኢሉ ንኹሉ ኣገልጊሉ እዩ። ክብሪ ንስሙ ይኹን። ከምኡ እንተዘይከውን ኣነ ባህታ ኣብ ቅድሚኡ ደው ኣይምበልኩን፣ ኣብ ቅድሚኹም ደው ኣይምበልኩን። ከምኡ እንተዘይከውን ኣብዚ ዘለና እውን ኢየሱስ ትማልን ሎምን ንዘለኣለም ሓደ ስለ ዝኾነ፣ ስለ ዘይልወጥ፣ ንዓይን ንዓኻትኩምን ከዓ በፂሕና፣ ንዓይን ንዓኻትኩምን ከዓ ትሕት ኢሉ ኣገልጊሉና። ክብሪ ንስሙ ይኹን። ጎይታና ኣገልጋሊ እዩ። ንሕና ኸዓ ሰዓብቲ ኢና። ሃዋርያ ጳውሎስ ከምቲ ንሰብ ፊልጲ ዝኣዘዞ ንዓና እውን ሎሚ እዝዘና። ኣብ ክርስቶስ ዝነበረ ሓሳብ ኣባኻትኩም ይሃልኹም። ሓደ ግዜ ንበዓልቲ ቤተይ እግራ ክሓጽባ ኣለኒ ኢለ ሓሲበ። ቅድሚ 20ን ገለን ዓመት እዩ። ኣብ ውሽጠይ ግን እቲ ናይ ስብእና ባህሪ ደ የለን። ኣብ ኣቦይ ኣይረኣኽዎ፣ በብሓጎይ ኣይረኣኽዎ። ሕጂ ክርስትና መጺኡ እዩ እዚ ሓሳብ እዚ ምጽኢለይ። ክርስቶስ ሓጺቡስ ኣነ ንበዓልቲ ቤተይ ተቓሊሰ ምስ ነብሰይ፣ መወዳእታ ግን መያሚቐ፣ ካብ ስራሕ ክትኣቱ ከላ ኮፍ በል ሎሚ እግርኺ ክሓጽበኪ ኢለያ። ሕጂ ንዓይ ጥራይ ኣይከበደን፣ ኮላይ ንዓይ ከቢድዋ። በፍጹም ኢላትኒ፣ በፍጹም ከምዚኣ ኢላ ነብሳ ኣሲራ፣ ኖ ኖ ግደፍኒ ደኣ። ሕጂ ዋላ እቲ ቀማምጣና እዩ፣ ዋላ እቲ ቀማምጣና ንሳ ኣብ ሰድያ ኣነ ኣብ ኩርሲ ኮፍ ኢለ፣ ንሳ ልዕል ኢላ ኣነ ትሕት ይኹን ኢለ በቃ ሓጺበያ። ክብሪ ንስሙ ይኹን፣ እግዚኣብሔር ዝተመስገነ ይኹን። እሞ ምግልጋል ክንደይ ጽቡቕ እዩ። ሰብ ከገልግለካ እንተልካዮ ትበኣስ ዲኻ? እግርኺ ክሓጽበኪ ኢለያ ብጣዕሚ በቃ ልባ ሞይቁ እቲ ዘይንቡር ምዃኑ እሳ እውን ኣይረኣየትን። ሓቃ እያ፣ ሓቃ እያ፣ ኣብ ገዛ ኣይረኣየትን ከምኡ። ኣብ ጎይታ እዩ ጽቡቕ ነገር እዚ ዘሎ። ክብሪ ንስሙ ይኹን። ናይ ጎይታ ባህሊ እዩ እዚ። ካብ ኣቦና ካብ ኢየሱስ ዝተምሃርናዮ። ኣብ ክርስቶስ ዝነበረ ሓሳብ ኣባኻትኩም እውን ይሃልኹም። እሞ እዝስ ኣነ ንበዓልቲ ቤተይ ሓጺበስ ዓቢ ነገር ገይረ ድየ እግራ ሓጺበ? እሳ ንዓይ ተገልግሎ እዚ ኣዝዩ ብዙሕ እዩ። ኣብ ነፍሲ ወከፍ ኣባይቲ እውን ከምኡ እዩ። ምናልባት ገሌና ብእግሪ ምሕጻብ ንገልጽ፣ ገሌና ኸዓ ብኻልእ መገዲ ክንገልጾ ንኽእል ኢና። ኮይኑ ግን ክርስቶስ ዝግለጸሉ ከም ዝበለ ነገር ክንለማመድ፣ እታ ንእሽቶ ዓቢ መልእኽቲ ኣላታ ክብል ደልየ። ሳልሳይ፣ ቅድሚ ናብ ሳልሳይ ምስጋረይ፣ ሓደ ግዜ በቲ ዝነበረ ኩነታት ሓደ ሓው ካብ ኢትዮጵያ ናብ ቸርችና መጺኡ። ኣነ ኣብዛ ማሕበር እዚኣ እየ ነይረ በኣዲስ ኣበባ እሞ፣ እናሃለ ወረቐት ሒዘ መጺኤ፣ እንታይ እሞ፣ እንታይ ከተገልግል ትደሊ ኢለዮ። ኣነ ኢለን ኣምቼ እንድዩ፣ ምናልባት ኣምሓርኛ ትሰምዑ እንተኾይንኩም፣ ሽንት ቤት ማጽዳት ነው የኔ ኣገልግሎት። ኣብቲ ወረቐት ከኣሲ ከምኡ ጽሒፍዎ መጺኡ። ዋ፣ እሞ እዛ ኣገልግሎት እዚኣ ዝዳፋኣካ ይብልካን፣ ነጻ እያ። ነጻ እያ ኢለዮ። ለካ ሽንቲ ቤት ምጽራይ እውን ኣገልግሎት እዩ ኣብ ቤት ኣምላኽ። ገሌና እኮ ስቕ ኢልና ሓላፍ ዘላፍ ጌርናዮ፣ ኣብ ወዘልዘል ኣቢልና ኢና እኮ ንኸይድ። ብዙሕ ነገር ኣብኡ ደራቢና ኢና ንኸይድ። ዘይረኣዩ ሰባት ግን ኣለዉ፣ ሕልፍ ኢሎም ከይተጸየኑ፣ ከይፈንፈኑ፣ ኩላ ኣኻኺቦም፣ ጠሚሮም ሓድሽ ነገር ገብሩልና። ግድና ኣይኮነን ንገሌና ግን። እግዚኣብሔር ግን ይርኢ እዩ ኣብ ቤቱ ዝግበር ኣገልግሎት። ኣገልግሎት እዩ እዚ ክቡር፣ ስውር፣ ስውር ኣገልግሎት። ዝሓለፈ ገፊሕና እቲ ቸርች፣ እቶም ዘጽርዩ ኸዓ ቁሩብ ምስቲ ምንዋሕ ግዜስ ደኺሞም። ደሓር ብጽርየት ከገልግል ዝደሊ ደሎ ምስ በልና፣ ልዕሊ 10 ዝኾኑ መንእሰያት ሕራይ ኢሎም ወጺኦም ንቕድሚት ጸሊናሎም። ኣወዳትን ኣዋልድን፣ እግዚኣብሔር ከምዚ የብዝሓልኩም። ብፍታው፣ ገለ ክትብል ከለኻስ ብፍታው ዝብገሱ፣ ዝዓዩ። ኣምላኽ ይመስገን። ኩሉ ኣገልግሎት ኣብ ቤት ኣምላኽ ክቡር እዩ። ንእሽቶ የለ፣ ዓብዪ የለ። ካብታ ንእሽቶ ትመስል ኣውፂኡ እግዚኣብሔር ርእሲ ክገብረካ፣ ሰማይ ዝጥንቁር ጸጋ ኣብ ልዕሌኻ ክለቅቕ ይከኣሎ እዩ እግዚኣብሔር። እግዚኣብሔር ዝተመስገነ ይኹን። ኣብ ክርስቶስ ዝነበረ ሓሳብ፣ ኣብ ክርስቶስ የሱስ ዝነበረ ሓሳብ ኣባኻትኩም እውን ይሃልኹም። እታ ሳልሰይቲ ኸ እንታይ እያ? ፍቕዲ 8፣ ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። እታ ሳልሰይቲ ኸዓ መስዋእቲ ምዃኑ እዩ። ኢየሱስ ክርስቶስ መስዋእቲ ምዃኑ። ክርስቶስ ጊደ ሓቂ ብዓይኒ ፍትሒ ክረአ ከሎ ክመውት ዶ ግብኦ እዩ? ክመውት እኮ ይግብኦን እዩ ክርስቶስ። ክርስቶስ እቲ ንሕና ጎይታ ኢልና ንስዕቦ ምእንቲ ጸላእቱ፣ ምእንቲ ሓጢኣተኛታት ክመውት፣ ምእንቲ ጸላእቱ ከማልድ ካብ ፈተወ፣ ንሕና እዚ ነገር እዚ ኣብ ሓሳብኩም ይሃሉ ተባሂልና ኣለና እሞ፣ ብኸመይ ኮን ንትርጉሞ ንኸውን እዚ ኣብ ህይወትና፣ ኣብ መዓልታዊ መነባብሮና? እዚ ናይ ክርስቶስ መስዋእትነት ብኸመይ ኣብ ህይወትና ንለማመዶ? ብኸመይ ንነብረሉ? ንሱ ንጸላእቱ። ዘገርም እያ። ኣነ ብፍላይ ኣብዚ ሰሜን ኣሜሪካ ምስ መጻእኩ፣ እቲ ሰብ ዓቕሚ ምስኣኑ፣ ሰብ ንእሽቶ ነገር፣ ንእሽቶ ነገር ብልጭ ምባሉ ክትርኢ ከለኻ፣ ክሳዕ ክንደይ ካብ ጸጋ፣ ካብ ትሕትና ጎዲልና ምህላውና ይረኣየካ። በቃ ይረኣየካ እሞ ትፈርሕ፣ ትፈርሕ። ሰብ ከይተንከፍካዮ፣ እንተተጋግዩ ተጋጊኻ ክትብሎ ትብዓት ትስእን። ምኽንያቱ እቲ ዝስዕብ ነገር ትርእዮ፣ በቃ ይረኣየካ። ከይተወቓቐስካ፣ ከይተመኻኸርካ፣ ከይተመዓዓድካ ደኣ እሞ ከመይ ኢልካ? ነቲ ሓቂ ብፍቕሪ ክትነግር ከለኻ፣ ብፍርሃት እግዚኣብሔር ብሓቂ፣ ሰብ ክሰምዓካ ፍቓደኛ እንተዘይኮይኑ ከቢድ እዩ። ከቢድ እዩ። ክርስቶስ ምእንቲ ጸላእቱ ሞይቱ፣ ምእንቲ ጸላእቱ ማሊዱ። ንሕና ግን ምስቶም ፈተውትና ዝበሃሉ ምንባር ይኸብደና ኣሎ። ንዕኦም መስዋእቲ ምኽፋል ይኸብደና ኣሎ። ኣብ ክርስቶስ ዝነበረ ሓሳብ ኣባኻትኩም እውን ይሃልኹም። ንኻልኦት መስዋእቲ፣ ብግዜኻ ዲኻ መስዋእቲ፣ ብጉልበትካ ዲኻ መስዋእቲ፣ ብገንዘብካ ዲኻ መስዋእቲ፣ ብብዙሕ ነገር መስዋእቲ ክንሞተሎም ኣየድልየናን። ክርስቶስ ሞይቱ ህይወት ሂብዎም እዩ። ግን መስዋእቲ ንገብሮ ነገር ግን ክህሉ ክእል እዩ ብዙሕ። እሞ፣ ጎይታ የሱስ ኣብ ቅድሚ ኣምላኽን ሰብን ርእሱ ከትሕት፣ ከገልግል፣ ገዛእ ርእሱ መስዋእቲ ክገብር ካብ ፈተወ፣ ንሕና ኸኣ እቲ ኣብ ክርስቶስ ዝነበረ ሓሳብ ኣባኻትኩም እውን ይሃልኹም ካብ ተባሃልና፣ እዚ ነገር እዚ ከመይ እዩ ሎሚ ኣብ ህይወትና? እቲ ናይ ትሕትና ነገር፣ ንኻልኦት ናይ ምንባርን ናይ ምግልጋልን ነገር፣ ንኻልኦት ገዛእ ርእስኻ መስዋእቲ ናይ ምግባር ነገር ከመይ ኣሎ ሎሚ ኣብ ህይወትና? ህድእ ኢልና ርእስና ክንርኢ ቅኑዕ እዩ። ትንሳኤ ድሕሪ እዚ ኩሉ እዩ መጺኡ። ክብረት ድሕሪ እዚ ኩሉ እዩ መጺኡ። ኣይኮነን? ጎይታ ኢየሱስ ርእሱ ምስ ኣትሓተ፣ መልክዕ ባርያ ወሲዱ ንኻልኦት ምስ ኣገልገለ፣ ርእሱ መስዋእቲ ምስ ገበረ፣ ፍጥረት ኩሉ ኣብ ሰማይ ዘሎ፣ ኣብ ምድሪ ዘሎ፣ ኣብ ትሕቲ ምድሪ ዘሎ ንዑ ክንብርከኽ ጀሚሩ። ሽሙ ኣብ ሰማይ ኮነ ኣብ ምድሪ ካብ ዝስመ ሽም ጸብለል ዝበለ ሽም ሂብዎ። እቲ ዘሕዝን ግን በቋራጭ ነዛ ክብረት እዚኣ ንደልያ ንሕና። እታ ልዕል ምባል በዘን ሰለስተ መስርዕ እዚአን ከይሓለፍና ነዛ ክብረት እዚኣ፣ ነዛ ልዕልና እዚኣ ንደልያ። ትንሳኤ ድሕሪ ስቕለት እዩ። በዓል 50 ምውራድ መንፈስ ቅዱስ ድሕሪ ስቕለት እዩ። ድሕሪ እዚ ኩሉ ነገር እዩ መጺኡ። ስለዚ ክብረት ዶ ንደሊ ኢና? ኣብ ህይወትና ለውጢ ዶ ንደሊ ኢና? ኣብ ማሕበርና ዝኸበረ ናይ መንፈስ ቅዱስ ፊንሕንሕ ምባል ምስራሕ ዶ ንደሊ ኢና? ማሕበር ይኹን፣ ኣብ ኣባይትና ይኹን፣ ኣብ ውልቃዊ ምስ ካልኦት ዘለና ርክብ ይኹን፣ እዛ ኣብ ክርስቶስ ዝነበረት ሓሳብ ኣባና ኸዓ ክትህልወና እተኣዘዝናያ፣ መዓልታዊ ህይወትና ብልብና እንተተለማሚድናላ፣ እግዚኣብሔር ኣብ መንጎና ክዓዪ እዩ። እግዚኣብሔር ኣብ መንጎና ክግለጽ ኣይከብዶን እዩ። ንሱ ብግዚኡ ልዕል ከብለኩም እዩ እሞ፣ ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ፣ ፍታዊ ፍቓድ እዩ። ሃዋርያ ጳውሎስ በታ ጎደና ትዕቢት ዶ ክብላ፣ ኣንነት ዶ ክብላ ከይዱ ኣብ ውድቀት ምስ ኣብጽሐቶ፣ ለካ ንዓወት ንዕብየት እንታይ እዩ ጎደናኣ? ትሕትና እዩ ኢሉ። ትሕት በሉ፣ ግዜ ኣለዎ ልዕል ከብለኩም፣ ልዕል ከብለኩም ግዜ ኣለዎ። ጴጥሮስ ኣብ ቀዳማይ ጴጥሮስ ምዕራፍ 2 ፍቕዲ 21 ከምዚ ኢሉ፣ ነዚ ኢኹም እተጸዋዕኩም ኢሉ። ክርስቶስ ኣስኣሰሩ ምእንቲ ክትስዕቡ፣ ንሱ ኣርኣያ ሓዲጉልኩም ምእንታኹም መከራ ጸገበ ይብል። ነዚ ኢኹም እተጸዋዕኩም። ነየናይ? ኣስኣሰሩ ምእንቲ ክትስዕቡ። ንጸሊ። ሃሌሉያ። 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 እቲ ኣበር ዘይብሉ ኣብ ቅድሚ ኣምላኽ ከዓ ቅቡል ዝኾነ ጽባቐ ንየሱስ ምምሳል እዩ፣ ኣሕዋተይ። ንየሱስ ምምሳል። ክርስትያን እኮ ሰዓቢ ክርስቶስ እዩ። ኣብ ክርስቶስ ዝነበረ ሓሳብ ኣባኻትኩም እውን ይሃልኹም። እስኪ እዚ ሓሳብ እዚኣ ንሕሰበላ ኣሕዋተይ። በዚ ነገር እዚ ከመይ ኣለና? ዮሃንስ መጥምቕ ከምዚ ኢሉ፣ እቲ ቅድመይ ዝነበረ ድሕረይ ከኣ ዝመጽእ ዘሎ፣ ኣነስ ስራኽ ጫምኡ ክፈትሕ ኣይበቅዕን እየ ኢሉ። እቲ ንስኻ ዝመስከርካሉሲ ብዙሕ የጠምቕ ኣሎ ምስ ተባህለ፣ ንሱ ልዕል ክብል፣ ኣነ ኸኣ ትሕት ክብል ይግባእ እዩ ኢሉ። ጎይታ የሱስ ብዛዕባኡ ክዛረብ ከሎ፣ ካብ ኣንስቲ ካብ ዝተወልዱ ከም ዮሃንስ መጥምቕ ዝዓቢ የለን። ኣብ ኣምላኽ ኣድልዎ የለን። ግን እታ ኣብ ዮሃንስ መጥምቕ ዝነበረት ትሕትና ንዕብየትን ንኽብረትን ፈልያቶ። ሃሌሉያ። ሃሌሉያ። እስኪ ምናልባት ኣብ መንጎና እናጸለና ከለና ካልኦት፣ ምናልባት ኣብ መንጎና ነዚ ጎይታ እዚ ዘይተቐበለ፣ ነዚ ትሑት ዝኾነ ጎይታ፣ ነዚ ኣገልጋሊ ዝኾነ ጎይታ፣ ነዚ ምእንቲ ሓጢኣተኛታት ርእሱ በጃ ዝህብ ጎይታ ዘይፈለጠት ንዑ ክትቅበል ትደሊ ነፍሲ እንተላ፣ እታ ቅብልቲ ግዜ ሕጂ እያ። እታ መዓልቲ ምድሓን ከኣ ሕጂ እያ። እሞ እስኪ ምልክት ኣርእዩኒ። ምናልባት ጎይታ ክቕበል እደሊ እየ፣ ናይ ብሓቂ ነዚ ትሑት ጎይታ እዚ ኣነ ክስዕቦ ደሊ እየ ትብል ነፍሲ እንተላ፣ ኢዳ ተርእየኒ ክንጽልየልኩም። ክብረት እዩ ንየሱስ ምስዓብ። ክብረት እዩ፣ ክቡር ዕጫ እዩ፣ መዘና ዘይብሉ። ኣምላኽ ይመስገን፣ ኩላህና ኣመንቲ ኢና። እግዚኣብሔር ይመስገን። ሃሌሉያ። ዘላለማዊ ኣምላኽ ነኽብረካ። ስለ በዚ ረፍዲ እዚ ዝመጸና ህያው ቃልካ ክብሪ ንኣኻ ንበካ ኣለና። ነቲ ዝምዕደኒ እግዚኣብሔር ይባርኾ ኣለኹ ጽሑፍ እዩ እሞ፣ ኣንታ መዓዲና ኣምላኽና ክብሪ ንበካ። ጎይታ ክንትሕት፣ ብልብና ክንትሕት፣ ትሑታት ክንከውን፣ ሓሳብ ክርስቶስ ክህልወና፣ ኣገልገልትን ባሮትን ክንከውን፣ ብመስዋዕቲ ህይወትና ኣሳጢሕና ክንህብ፣ ጎይታ ኣብዚ ተሪፉ ዘሎ ዘመንና ኩሉ፣ ብዕድሜና ኩሉ ንስኻ ኣብ ህይወትና ልዕል ክትብል፣ ንሕና ትሕት ክንብል፣ ኣገልገልቲ ክንከውን፣ ባሮት ክንከውን ዝጸዋዕካና፣ ወጎይታ ብቓልካ ጌርካ ኸኣ ተዛሪብካና ኣለኻ እሞ፣ ነዚ ቓልካ እዚ ክንእዘዞ፣ ብልብና ክንእዘዞ፣ ኣብ ግብሪ ከነውዕሎ፣ ብሕልናና ክንሕልን እሞ ጸጋ ኸኣ ክትበና ብስም ኢየሱስ ንጽሊ ኣሎና። ጎይታ ገበርቲ ቃል ክንከውን ርድኣና። ንቓልካ ክንነብረሉ ሓግዘና። ትሑት ልቢ ሃበና። ዘመኑ እግዚኣብሔር ከቢድ ዘመን እዩ። ንትዕቢት ዝስሕበካ፣ ኣነ ዓቢ ናብ ዝብል ዝስሕበካ መንፈስ ዝዓዘዘሉ ዘመን እዩ እሞ፣ ኣብዚ ዘመን እዚ እግዚኣብሔር ጎይታ ሰራዊት ኣቦ ርእስና ክንገትእ፣ ትሑታት ኮይንና ክንመላለስ፣ ንብዙሓት እንሽከም፣ ንብዙሓት ንምድሓን፣ ንብዙሓት ብርሃን፣ ንብዙሓት ተስፋ ክንከውን እግዚኣብሔር ብትሕትና ክትስልመና ብስም ኢየሱስ ክርስቶስ ንጽሊ ኣሎና። ጎይታ ብሩኽቲ መዓልቲ ግበረልና። እዛ መዓልቲ እዚኣ እግዚኣብሔር ምሳና ኹን፣ ካባና ኣይትፈለ። ኢድካ ኣብ ልዕሌና ትኹን፣ ኢድካ ኣብ ልዕሌና ትከፈት። ኢድካ ትኸፍት እሞ ንህያው ዘበለ ብበረኸት ተጽግቦ ጽሑፍ እዩ እሞ፣ ብበረኸትካ ኣጽግበና፣ ብመንፈስካ ኣጽግበና፣ ዕልቕልቕ ኣብለና ጎይታ። ወእግዚኣብሔር ብኽእለትን ብሓይልን ኣይኮነን ዝብል ጽሑፍ እዩ። ብመንፈሰይ ኢልካ ኢኻ እሞ ዘኽእል መንፈስ ይፍሰስ ኣብ ልዕሌና። ዝሽከመና መንፈስ ይፍሰስ። ዘሰጉመና መንፈስ ይፍሰስ። ናብ መልክዕ ክርስቶስ ዝቕይረና መንፈስ ይፍሰሰልና። ስጉምትና ዘቕንዕ መንፈስ ይቆጻጸረና። ያው መንፈስ ቅዱስ ግዛና። ያው መንፈስ ቅዱስ ተቆጻጸረና። ያው መንፈስ ቅዱስ ስጉምትና ኣቕንዕ። ያው መንፈስ ቅዱስ ግዝኣና። ያው መንፈስ ቅዱስ ኢድና ንኣኻ ንህብ ኣለና። ተቆጻጸረና ያው መንፈስ። ጎይታ ክብሪ ተመስገን። ኩሉ ክብሪ ንኣኻ ንበካ። ስለ ዝነበረና ግዜ ተመስገን። ዘይትሕፍር ኣምላኽ ተባረኽ። ነዚ መልእኽቲ ሒዙልና ዝመጸ ባርያኻ ንሓውና ፓስተር ባህታ ካብ ቤትካ ንባርኾ ኣለና። ብሩኽ ይኹን። ዶባቱ ይስፋሕ። ኣብ ኣገልግሎቱ እግዚኣብሔር ዓወት ይኹነሉ። ወእግዚኣብሔር ቤቱን ኣገልግሎቱን ኩሉ ብኣኻ ዝተባረኸ ይኹን። ጸጋኻ ኣብዝሓሉ። ደጊምና ካብ ቤትካ ንባርኾ ኣለና። ብሩኽ ይኹን። ጎይታና ኩሉ ክብሪ ንኣኻ ይኹን። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። እግዚኣብሔር ይመስገን። ጥዑም ኣገልግሎት ጸኒሕና። ነቶም ኣሰብኡት ዝኾንኩም ሎም ምሸት ሆምወርክ ኣለኩም። ኣእጋር ኣንስትኹም ሕጸቡ። ሆምወርክ ሂብና ኣሎ ማለት እዩ። ስለዚ ትሕትና ኣብ ገዛና ክትጅምር እያ፣ ድሕሪኡ ኣብ ማሕበርና፣ ድሕሪኡ ኣብ ስራሕና፣ ኣብ ኩሉ። ስለዚ ትሕትና ክንለብሳ እግዚኣብሔር ተዛሪቡና ኣሎ። ብመስመር ንሰምዕ ዘለና፣ ኣብ ውሽጢ ኣጸዱ ዘለና፣ ዘመኑ ናይ ትዕቢት መንፈስ ዝገዝኣሉ ስለ ዝኾነ፣ እግዚኣብሔር ብርሃን ዓለም ክንከውን ይደልየና ኣሎ። ብርሃን እንኸደሉ ድማ እቲ ንፋስ፣ Against the Wind ዝብል ሓደ ሙቪ ኣሎ። The Chosen ዝብል ሙቪ ኣሎ። Against the Wind። እቲ Against the Wind ንፋስ ኩሉ ናብዚ እናነፈሰ ከሎስ ንስኻ ግን ኣንጻር እቲ ንፋስ። ትዕቢት እናኸደ ከሎስ ንስኻ ግን ብትሕትና። ሓሶት እናበዝሐ ከሎስ ንስኻ ግን ሓቂ ሒዝካ ምኻድ። Against the Wind። ምስቲ ጅምላ ዘይኮነ፣ ምስቲ ኩሉ ዝብሎ ዘይኮነስ ንስኻ ግን ንክርስቶስ እናረኣኻ ኣብዚ ሕማቕ ዘመን እዚ ብርሃን ክንከውን እግዚኣብሔር ይደልየና ኣሎ። ክብሪ ንኣምላኽ ይኹን። ዘኽእለና መንፈስካ ምሳና ኣሎ። ዘኽእለና ጎይታ ምሳና ኣሎ። በይንና ኣይኮንናን። ጎይታ ኣሎ ምሳና። ንሕና ሰዓርቲ ኢና። እግዚኣብሔር ይመስገን። ሓፍ ክንብል ኢና። ሓንቲ መተንባህታ ተረስዐት ኣላ። ሓውና ኣማን ዝዘመራ መዝሙር ሲዲ፣ ሓዳሽ ሲዲ ወፂኣ ኣላ። መዘና ኣልቦ ኢኻ እትብል። ክብሪ ንኣምላኽ ይኹን። ገዚእና ካብ ኣቡ ብድሕሪት ሒዝወን ኣሎ። ገዚእና ክንባረኸለን ሓደራ ክብለኩም ይደሊ። ክብሪ ንኣምላኽ ይኹን። እግዚኣብሔር ይባረኽኩም። ዝተረፈ መተንባህታ እንተሎ ቀስ ኢልና ክነስዕቦ ኢና። ሕጂ ግና ብመንፈሱን ብቓሉን እናስተንተና ጎይታ ተዛረበና ውሽጥና እናሓሰብና። ሎሚ ጎይታ ተዛሪብኒ፣ ብመንፈሱ ከዓ ምሳይ ኣሎ ጎይታ ኢልና ንሱ እናስተንተና ክንከይድ ይደሊ። ኦ፣ ኣነሲ ይብል ኣሎ ሓውና ኣማን፣ እታ ሲዲ ተሓቲማ ንዓይ ለይኮንኩን፣ እቲ ዝዋፃእ ገንዘብ ኣብ ማይ ዓይኒ ንዘለዉ ስደተኛታት ኤርትራውያን ሓገዝ ንክኸውን እዩ። እግዚኣብሔር ይባረካ። እግዚኣብሔር ይባረካ። ስለዚ ሓንቲ ሲዲ ኣይንግዛእ። ዋጋ 10 እያ፣ እሞ 10 ጥራይ ሂበ እንከይድ ኣይንብል። ነቶም ኣብ ማይ ዓይኒ ዘለዉ ኣሕዋትና እናዘከርና፣ ብዙሕ እቲ መከራና፣ ኣብዚ ዝቐነናዮ መገሻ ናይ ማሕበር ክርስቶስ ኤርትራ ኣብ ሰሜን ኣሜሪካ ብሓንሳእ ኢና ቀኒና። ፓስተር ባህታ እውን ምሳና ቀኒዩ። እዞም ሽማግለታት ካብ ሙሉእ ኣሜሪካ ዘለዎ ኣገልገልትን ሽማግለታትን ብሓንሳእ ክንላዘብ ክንዛተ ኣበይ ኣለና ክንብል ኢና ቀኒና። 18 ማሕበራት ኣባላት ኮይነን ኣለዋ። ዝተረፋ ሽዱሽተ ማሕበራት ከዓ ይስዕባ ኣለዋ። ካልኦት እውን ኣብ ዝተፈላለየ ቦታ ዘለዋ ክሓብራና ፃዕሪ ነካይድ ኣለና። እቲ ዘሎ ኩነታት ኣብ ዓዲ፣ እቲ ናይ ህዝብና ስደት፣ እቲ ኣብ ውሽጢ ኤርትራ ዝኸውን ዘሎ፣ ኣብ ውሽጢ ኢትዮጵያ ዝኸውን ዘሎ፣ በቃ፣ እንታይ ሽሙ እዩ ዝኾነካ፣ በየን ጀሚርካ፣ በየን ከም ትወድኦ፣ እንታይ ከም ትኸውን፣ መፍትሒ ኣብቲ ኢድና ከዓ ክንገብሮ ግብር ከነብሎ ንኽእል ነገር ስለ ዘይብልና ዓቕልና ይጸበና ማለት እንታይ ኢና ክንገብር ንብል። ስለዚ ኣብዚ ዘለና ኩላትና ነቲ ህዝብና በቲ ዓቕምና ንእሽተይ እኳ በረኸት እንተኾንና ክንሕግዝ፣ ክንብጀዎ ነቲ ህዝብና ዝከኣለና። ሕጂ ብዚ ቀረባ ግዜ 300 ኤርትራውያን ስደተኛታት ኣብ ጎንደር ዝበሃል ከተማ ኣትዮም ኣለዉ። ኣብኡ ክኣትዉ ከለዉ መጀመርያ ዝሓልፍዎ መከራ መወዳእታ የብሉን፣ መሕደሪ የብሎምን፣ ኣብ መገዲ እዮም ዝሓድሩ። ጥሜት ኣሎ። ኩሉ ዘርዚረ እተባሃለ ብሓደ ግዜ ክነግረኩም ኣይክእልን። ብዙሕ እውን ገሊኡ ኣፍና ከፊትና ዘይንዛረበሉ ብዙሕ ነገር እዩ እቲ ህዝብና ዝሓልፍ። ስለዚ ንዓና ኣብዚ ቦታ ዘቐሚጡና ዘሎስ ነዚ ህዝቢ እዚስ ክንብጀዎ ዶ ኾን ይኸውን? ንሕግዞ ዶ ኾን ይኸውን? ኣብ ሊብያ ዝኸውን ዘሎ ንሰምዖ ኣለና። ህዝብና ዝሓልፎ ዘሎ፣ መንእሰያት ዝሓልፍዎ ዘሎ። ኩሉ ግዜ ንጸሊ ስሊኦም። ከየባተኽና ከይደኸምና ንጸሊ። እግዚኣብሔር ኣብ ራህዋ ከውፅኦም። ኣብ ዝኸድናዮ ኩሉ ብርሃን ይገብረና ኣሎ። እግዚኣብሔር ኣይሓደገናን። ሓለውኡ ይረአ እዩ፣ ምድሓኑ ይረአ እዩ ናይ እግዚኣብሔር። ግን ንዓና ኸዓ ዝግባኣና ነገር ስለ ዘሎ ክንገብር፣ እዚ ሕጂ ሓወይ ኣማን ኣብ ልቡ ተላዒሉ፣ ኣብ ማይ ዓይኒ ዘለዉ ስደተኛታት ክሕግዞም ተላዒሉ ዘሎ፣ ኩላህና ኣብ ልብና ከምኡ ዓይነት ቅንኣት እንታይ ክንገብር ንኽእል ዝብል ሓሳብ፣ በታ ዓቕምና፣ በታ እግዚኣብሔር ዝሃበና፣ በታ ክእለትና ክንገብር ይግባኣና እዩ። እግዚኣብሔር ነፍሲ ወከፍና ይሓግዘና። እዚ ጾርን ራእን እዚ ኣብ ውሽጥና የእቱ። ሓልዮት ህዝብና ኣብ ውሽጥና እግዚኣብሔር ይግበር። ብወንጌልን ብጸሎትን ብማተርያልን ብኹሉ ክንገብር ክንክእል፣ ክንብጀዎ ክንክእል ነቲ ህዝቢ እግዚኣብሔር ይርዳኣና። ክብሪ ንእግዚኣብሔር ይኹን። ንስኻትኩም ብሩኻት ኢኹም። ኣእዳውና ነልዕል እሞ በረኸት እግዚኣብሔር ተቐቢልና ክንከይድ ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። እግዚኣብሔር ነቲ እተነግረኩም ቃል ክትገብርዎን ክትነብሩሉን ምእንቲ ክትክእሉስ ጸጋ ኣብ ልዕሊ ጸጋ ይሃብኩም። ክፉት ናይ በረኸት ሰማይ ኣብ ልዕሌኹም ይኹን። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ምስ በረኸትኩም ኪዱ። ኣገልግሎትና ወዲና ኢና። ብቅዱስ ምስዕዓም ንሓድሕድኩም ሰላም ብምብሃል ሰላም ኪዱ፣ ሰላም ተባሃሉ።